ምሳና ኮይኑ ብህይወት ዘንበረና ስሙ ይባረኽ። ክብሪ ንስሙ ይኹን። ኣምላኽ መስገን ስለ ቃል እግዚኣብሔር ሓጻሪ ከንብበልኩም ኣምላኽ መስገን ተኺልና ደው ኢልና ከነንብባ ጽቡቕ እዩ። ወንጌል ዮሃንስ ምዕራፍ 1 ሃሌሉያ። እቲ ቃል መጀመርታ ነበረ፣ እቲ ቃል ድማ ካብ ጥቕሲ 1 ዘንብብ ዘለኹ። እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ ብመጀመርታ ኣብ ኣምላኽ ነበረ። ብኡ ኩሉ ኾነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን። ህይወት ኣብኡ ነበረት፣ እታ ህይወት ከዓ ብርሃን ሰብ ነበረት። ብርሃን እውን ኣብ ጸልማት የብርህ፣ ጸልማት ግና ኣይሓዞን። ዮሃንስ ስሙ ሰብኣይ ካብ ኣምላኽ ተልኢኹ ተንስአ። ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ። ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን። እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ፣ ዓለም ግና ኣይተቐበለቶን። እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ፣ ዓለም ግና ኣይተቐበለቶን ይብል ቃሉ። ኣምላኽ ይመስገን። ሃሌሉያ። ክንጽሊ ኢና ብሓባር ስለ ቃሉ። ሃሌሉያ። እግዚኣብሔር ምሕረትካ ስለ ዝበዝሐልና ነኽብረካ ነመስግነካ ኣለና። እግዚኣብሔር ኣብ ቅድሜኻ ክንቀውም ፈጺምና ዘይግባአና እግዚኣብሔር፣ ግናኻ እግዚኣብሔር ጸጋኻ፣ ረድኤትካ፣ ምሕረትካ፣ ሰናይካ በዚሕልና እግዚኣብሔር ስለ ዘይደኸምካ፣ ኣብቲ ዝደኸምናሉ ዝተሓለልናሉ ስለ ዘይተሓለልካ፣ ኣብቲ ሸለል ዝበልናሉ ሸለል ስለ ዘይበልካ፣ ኣብ ዝተጋገናሉ እግዚኣብሔር ኣምላኸ ስለ ዘይተቆጣዕኻ፣ ምሕረት ስለ ዘብዛሕኻልና ነኽብረካ ነመስግነካ ኣለና። ኣለኹ፣ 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 ኣለኹ ኣብታ የማነይቲ ኢዱ ትሕት ኢለ ኣለኹ። ገና እውን ክነብር ኣብ ሕቑፉ ኣለኹ፣ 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 ኣለኹ ኣብታ የማነይቲ ኢዱ ትሕት ኢለ ኣለኹ። ገና እውን ክነብር ኣብ ሕቑፉ ኣለኹ፣ ኣለኹ። ኣለኻ ሓወይ፣ ኣለኻ ሓፍተይ፣ ብህይወት ነብርኪ ኣለኺ፣ ኣለኻ። ኣለኹ፣ ኣለኹ ኣብታ ሕቑፊ ጎይታ ተወኪለ ኣለኹ። ገና እውን ክነብር ኣብ ሕቑፉ ኣለኹ፣ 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 ኣለኹ። የለኻ ዝተባሃልካሉ ዘመን ነይሩ እዩ። ኣለኻ ብህይወት ዝነበርካ፣ ብህይወት ትነብሪ ዘለኺ ጎይታ ዘንበረኪ። ሃሌሉያ። ኣሜን፣ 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 ኣሜን። ጎይታ ነኽብረካ ነመስግነካ ኣለና። ብህይወት ንበር ዝበልካና ንስኻ እግዚኣብሔር። ኣብዛ ዓመፃ ዝመልአ ዓለም እግዚኣብሔር ኣምላኸይ ብህይወት ክንነብር ምሕረትካ ኣዝዩ ስለ ዝበዝሐልና እሞ ነኽብረካ ኣለና። ህይወት ምስ ትርፉ ዝሃብካና ንስኻ እሞ ነኽብረካ ኣለና። ሃሌሉያ፣ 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 ሃሌሉያ። ተመስገን፣ ስምካ ይባረኽ እግዚኣብሔር። ካልእ ነቕርቦ እኮ የብልናን እግዚኣብሔር፣ ብጀካ ተመስገን። ምሕረትካ ብዙሕ እግዚኣብሔር። ኦ ምሕረትካ ብዙሕ እግዚኣብሔር፣ ተመስገን። ሃሌሉያ። ጎይታ ይባርኽኩም። ኮፍ በሉ። ሃሌሉያ። ክብሪ ንኣምላኽ ይኹን። ከም ደቂ ብርሃን ወይ ድማ ብብርሃን እግዚኣብሔር ምምልላስ ትብል ኣርእስቲ እየ ንእሽተይ ሒዘ ዘለኹ። ከም ደቂ ብርሃን ምምልላስ ዝብል እዩ። ኣምላኽ መስገን። እዚ ሓሳብ ዘንበብኩልኩም እዚ ሓሳብ ዘንበብኩልኩም ኣብ ወንጌል ዮሃንስ ኩልና ንፈልጦ ሓቂ እዩ። እቲ መን ምዃኑ ኣብ ከሎ ቃል ብቓሉ ኢየሱስ ክርስቶስ ኢሉ ዋላ ሓንቲ ኣብኡ ኣይተዛረበን፣ ግን በቲ ትርጉሙ፣ በቲ ሓሳቡ፣ በቲ ስነ ሓሳብ ተርኢናዮ፣ በቲ ጽሑፉ እዚ ንጎይታ የሱስ ክርስቶስ ዘመልክት ምዃኑ ኩልና ንፈልጦ ኢና ማለት እዩ። ስለዚ እንታይ እዩ ዝብል ዘሎ? ብፍላይ ጥቕሲ 4፣ "ህይወት ኣብኡ ነበረት፣ እታ ህይወት ከዓ ብርሃን ሰብ ነበረት፣ ብርሃን እውን ኣብ ጸልማት የብርህ፣ ጸልማት ግና ኣይሓዞን" እናበለ ብዛዕባ ጎይታ የሱስ ክርስቶስ ከመይ ኢሉ ከም ዝመጸ ዮሃንስ ዝገለጾ ሓሳብ እዩ ማለት እዩ። ብባህሪኡ ጎይታ የሱስ ክርስቶስ ወይ ድማ መጽሓፍ ቅዱስ ክነግረና ከሎ ኣብ ቀዳማይ ዮሃንስ ምዕራፍ 1 ጥቕሲ 5 ብተመሳሳሊ ማለት እዩ፣ እግዚኣብሔር ብርሃን ምዃኑ ኣብኡ ኸዓ ሓንቲ እኳ ጸልማት ከም ዘይብሉን እታ ካብኡ ሰማዕናያ ንዓኻትኩም እንነግራ ዘለና መልእኽቲ እዚኣ እያ ኢሉ። ኣምላኽ መስገን። ኣብኡ እግዚኣብሔር እንታይ ኢልዎ? ብርሃን እዩ። ኣብኡ ኸዓ ሓንቲ እኳ ጸልማት ከም ዘየለ እዚኣ ካብኡ ዝሰማዕናያ ኢና። ካብ መን እዩ ሰሚዕዋ? ካብ ጎይታ ዝሰምዓ። ኣምላኽ መስገን። ኣብዚኣ ኸዓ ተመሳሳሊ ዮሃንስ፣ እቲ ሃዋርያ ዮሃንስ ከዓ ኣብዚኣ እንታይ ይገልጾ ኣሎ? "ህይወት ኣብኡ ነበረት፣ እታ ህይወት ከዓ ብርሃን ሰብ ነበረት" ትብለና። ብርሃን ክብል ከሎ እዚ ንሪኦ ዘለና ሕጂ ማሕ ኢሉ ዘሎ ኣይኮነን። ምናልባት ብዛዕባ ብርሃን ክንዛረብ እንተኾይና እሱ ከም ዘይኮነ መጽሓፍ ቅዱስ ኣብ ዘፍጥረት ምዕራፍ 1 ጽቡቅ ገይሩ ይጠቕሰልና እዩ ማለት እዩ። ምድሪ ጥራያን ጸልማትን ኮላ፣ ባዶ ኮላ፣ እግዚኣብሔር እንታይ ይኹን በለ ብለና? ብርሃን ይኹን በለ። ፀሓይ፣ ወርሒ፣ ካልእ ከዋኽብቲ ከይተፈጥሩ ከለዉ እግዚኣብሔር ነታ ባዶ ዝነበረት፣ ምንም ዘይነበረት ምድሪ፣ ነዛ ምድሪ እዚኣ ንነብራ ዘለና እግዚኣብሔር መጀመርያ ዝገለጸላ እንታይ እዩ? ብርሃን ይኹን በለ ብለና። ኣምላኽ መስገን። ብርሃን ድማ ኾነ። ክብሪ ንኣምላኽ ይኹን። ስለዚ እግዚኣብሔር ካበይ ብርሃን ክብል ከሎ እዚ ንሪኦ ዘለና መብራህቱ ዘይኮነ ናቱ ናይ ሓይሊ ምግላጽ እዩ ዘመልክት። ኣምላኽ መስገን። ወይ ድማ እግዚኣብሔር ሶርሱ ዝገልጸሉ ናይ መጀመርያ ስጉምቲ እዩ። እግዚኣብሔር ሓደ ነገር ክገብር ከሎ መጀመርያ ብምንታይ ዝግለጽ? ብተደጋግማ ኣብ መጽሓፍ ቅዱስ ክንሪኦ ከለና ብብርሃን እዩ ዝግለጽ። ስለዚ ኣብዛ ምድሪ፣ ኣብዛ ባዶ ዝነበረት ምድሪ እግዚኣብሔር ናይ መጀመርያ ስጉምቲ ወይ ድማ ስራሕ ክጅምር ክደሊ ከሎ እግዚኣብሔር እንታይ ኢሉ? "ብርሃን ይኹን በለ" ለና። ኣምላኽ መስገን። መጀመርያ እንታይ ገይሩ? ብርሃን። ድሕሪኡ እቲ ዕዮ ክዕየ እዩ። ምኽንያቱ ኣብቲ ብርሃን ናይ እግዚኣብሔር ጸዓት ኣሎ፣ ናይ እግዚኣብሔር ሓይሊ ኣሎ፣ ናይ እግዚኣብሔር ምኽሪ ኣሎ፣ ናይ እግዚኣብሔር ፕሬዘንስ ኣሎ ማለት እዩ። ስለዚ ብርሃን ክንብል ከለና እዚ ዝንጸባረቕ ወይ ድማ ምስ ፀሓይ ምስ ወርሒ ዝተሓሓዝ ከም ዘይኮነ ንምብራህ ኢለ፣ ስለ ፈጺምኩም ዘይትፈልጥዎ ዘይኮነስ ግን መጽሓፍ ቅዱሳዊ ስለ ዝኾነ ካብኡ ብምጅማር ኢለ። ኣምላኽ መስገን። ስለዚ ንብርሃን ብምንታይ ይገልጾ? ጉልበት እዩ፣ ዓቕሚ እዩ፣ ኢነርጂ እዩ ማለት እዩ፣ ፓወር እዩ። መጽሓፍ ቅዱስ ብተደጋጋሚ እንተርኢናያ እግዚኣብሔር ሰባት ክልውጥ ክጅምር ከሎ፣ ንምሳሌ ንጳውሎስ ክረኽቦ ከሎ ናይ መጀመርያ እንታይ መጽያ? ብርሃን። ድሕሪ ብርሃን እንታይ ኣሎ? ስራሕ ኣሎ። ድሕሪ ብርሃን እንታይ ኣሎ? ስራሕ ኣሎ። ጎይታ የሱስ ክርስቶስ ብተደጋጋሚ ድሕሪ ርኢናዮ ኣብ ዮሃንስ ምዕራፍ 6፣ ኖ፣ ኖ፣ ሶሪ፣ ዮሃንስ ምዕራፍ 9፣ ወንጌል ዮሃንስ ምዕራፍ 8 ኣብ ክልቲአን እንተርኢናዮ፣ እታ ሓንቲ ምዕራፍ 9 ብፍላይ ነቲ ዕውሩ ካብ ዕውሩ ዝተወለደ ሰብ ክገልጾ፣ ከብርሃሉ ከሎ እቶም ሰባት እንታይ እዮም ኢሎም? "እዚ ብዕውሩ ዝተወለደ ሰብሲ መን እዩ ሓጢኣት ገይሩ?" ኢሎም ክዛረቡ ምስ ጀመሩ የሱስ ክርስቶስ እንታይ ኢሉ መሲልኩም? ከምኡ ይኮነን። ክብሪ እግዚኣብሔር ኣብኡ ክግለጽ እዩ። ምሳሌ ሽዑ እንታይ ኢሉ? "ኣነ ኣብዛ ምድሪ ኣብዛ ዓለም ከለኹ" እንታይ ኢሉ? "ብርሃን ዓለም እየ" ኢሉ ሽዑ ናብ ጥፍጣፉ ጡፍ ክብል ጀሚሩ። መጀመርያ ግን እንታይ ኢሉ? "ኣነ" ኢሉ። እዚ ትብልዎ ዘለኹም ምስ ሓጢኣት ዝተሓዝ ናቱ ነገራት ፈጺሙ ዘይርዳእኩም ዘሎ ከምኡ ይኮነን። ኣነ ሕጂ ብርሃን እየ። ክገልጽ መጽአ። ኣነ እቲ ፐርሰን ኢሉ ጡፍ ኢሉ ፈውሲ ክገብረሉ እዩ ጀሚሩ። ኣምላኽ መስገን። ኣብ ኣዒንቱ ድማ ክጥቅዓሉ እዩ ጀሚሩ። ክብሪ ንኣምላኽ ይኹን። እንታይ ክብል ደልየ? የሱስ ክርስቶስ እውን ክዛረብ ከሎ ድሓን ክፍውሶ ኣይኮነን ኢሉ። ኣነ ብዛ ምድሪ እዚኣ ከለኹ ኢሉ። ብርሃን እንታይ? ብርሃን ዓለም እየ። ዘይተገልጸ ነገር ክገልጽ፣ ንዘይበርሀ ነገር ከብርህ ዝተገለጽኩ ወዲ ኣምላኽ ኢሉ ኣምላኽ መስገን ገሊጹ። ክብሪ ንኣምላኽና ይኹን። ምዕራፍ 8 ኸ ብፍላይ ድሕሪ ኢና ኢኻ ኣዝያ ተገርመኒ። ንሳ ኸ ከም ቀንዲ ሓሳብ ክንሕዛ ኣገዳሲ እያ። እሳ እንታይ እያ ትብል? በዓል ከም ዝነበረ ኣብቲ ምዕራፍ ይገልጸልና እዩ። ንሓን ከንብቦ ሕፅር ኣቢለ ማለት እዩ። ኢየሱስ ግና ናብ ደብረ ዘይቲ ኸደ። ምድሪ ምስ ወግሐ ኣንጊሁ ከም ብሓድሽ ናብ ቤት መቕደስ መጸ። ብዘሎ እቲ ህዝቢ እውን ናብኡ መጸ፣ ተቐሚጡ ኸዓ ይምህሮም ነበረ። ኣቐዲሙ በዓላት፣ በዓል ዳስ ከም ዝነበረ፣ በዓል ዳስ ብዙሕ ግዜ ተዘይተጋጌ ሸውዓተ መዓልቲ እዮም ዘውዕልዎ ነይሮም። በዓል ዳስ እቲ ዝዓበየ ናይ እስራኤላውያን በዓል እዩ ነይሩ ማለት እዩ። እንታይ እዮም ዝገብሩ? ሸውዓተ መዓልቲ ዳስ ገይሮም ካብቲ ገዝኦም ወፂኦም ዳስ ገይሮም እሞ ኸዓ መብራህቲ ቀንዴላት የምፁ። ብምሉእ እቲ ጉዕዞኦም ዝተጓዓዝዎ ኩሉ ምልክታት እዮም ኣብኡ ዘቐምጥዎ ነይሮም። ብፍላይ ድማ ብትኽክል ሕጂ እዚኣ ሞር ከተኩረላ ደልየ ዘለኹ ቀንዴል ማለት እዩ። ዓበይቲ ቀንዴል፣ ምኽንያቱ እቲ ቀንዴል ሸውዓተ ቀንዴል ምሻ ኣሎ እታ ቤት መቕደስ፣ ሸውዓተ ቀንዴል። ኣብኡ ግን ብፍሉይ ከዓ ዓበይቲ ቀንዴል ማለት እዩ። ከምዚ ነዊሕ ፖል ንበሎ ተኺሎም ኣብታ በራኽ ቦታ ማለት ናይ እስራኤል ናይታ ከተማ ብፍላይ ድማ ናይ ኢየሩሳሌም ኣብኡ ተኺሎም መብራህቲ ኣብሪሆም ኩሉ ሻዕ ነየን ይገልፅዋ መሲልኩም? እግዚኣብሔር ብዓንዲ ደበና ዝመርሐሎም፣ ብዓንዲ ሓዊ ዝመርሐሎም እናዘከሩ እቲ ቀንዴል እቲ ተኺሎሞ። እግዚኣብሔር ሓደ ግዜ ብዓንዲ ሓዊ ብብርሃን መሪሕና እዩ። እንታይ ኢሎም ኣብኡ ዝምሩ መሲልኩም? እግዚኣብሔር ፀሓይና እዩ እናበሉ። ምኽንያቱ መዝሙር ዳዊት 84 ከምኡ እግዚኣብሔር ፀሓይና እዩ ኢሎም። ኣምላኽ መስገን። እግዚኣብሔር ሲ ብርሃንና እዩ እናበሉ ዝዝምሩሉ ግዜ እዩ። እስራኤላውያን ዝድነቑሉ፣ እግዚኣብሔር ዘሕለፎም ምሕላፍ እናተገረሙ ዝኸዱ ግዜ እዩ። ድሓር ኣብ መንጎ ግን ኣብዚ ህዝቢ ተኣኪቡ ኢየሱስ ክርስቶስ እናተዛረበ ከሎ ፈሪሳውያን ምፅ ኢሎም፣ እቶም ፈላጣት ሕጊ ዝፈልጡ፣ ቃል እግዚኣብሔር ዝፈልጡ ምፅ ኢሎም ንሓንቲ ኣመንዝራ ኣብ ቅድሚ ኣምፃ ኣቢሎም፣ "እዚኣ እንታይ ትገብራ? ክዝሙ ተረኺባ ኣላ" ኢሎም ኣብ ቅድሚ ምፅኦም እቲ ታሪክ ክሕፅረልኩም። ኢየሱስ ክርስቶስ እናፀሓፈ እንታይ ኢሉ? ሓጢኣት ዘይብሉ መጀመርያ እንታይ ግበረላ? እምኒ የንብረላ። ካብኡ ትገርመኒ እያ። ኩሎም ገዲፎም ምስ ከዱሲ እሶምን ኢየሱስን ጥራሕ ተረፉ። ከሰስቲ ክዳብ የሎ ተልስ ሓደ እኳ የለን። ብዙሕ ህዝቢ እኮ ኣሎ። ብዙሕ ህዝቢ ከም ዘሎ ሳምቢበልኩም እየ ምሽ? ብዙሕ ህዝቢ ኣሎ ዝምህሮ። እቶም ከሰስቲ ግን ሓደ እኳ የለን። ምሰለስ ግልጽ ኢሉ ሕጂ ሽዑ እንታይ ኢሉ? "ኣነ ብርሃን ዓለም እየ።" ክብሪ ንኣምላኽና ይኹን። ምዕራፍ 12፣ ጥቕሲ 12 ማለት እዩ። ኢየሱስ ክርስቶስ "ደጊም ሓጢኣት ኣይትግበሪ፣ ብሰላም ኪዲ፣ ኣነ ኣይፈርደክን እየ።" ምሰላ ግልጽ ኢሉ ኢየሱስ ክርስቶስ "ኣነ ብርሃን ዓለም እየ፣ እቲ ስዕበኒ ብርሃን ህይወት ክረክብ እምበር ብጸልማት ኣይክኸይድን" ኢሉ ከም ብሓድሽ ተዛረቦም። ኢየሱስ ክርስቶስ ነየን ደፍርሶ ዘሎ እምበኣር እሶም ገና ኣብቲ ጸልማት እናመላለሱ ስለ ዝነበሩ መሲልዎም ደኣ እምበር በቲ ናይ ብሉይ ኪዳን ጥራሕ ከዱ ስለ ዝነበሩ እሞ ኸ ቀንዴል ተኺሎም "እግዚኣብሔር ብርሃና እዩ፣ እግዚኣብሔር ፀሓይና" ኢሎም ዝእውጁሉ። ኖ፣ እሱ ተወዲኡ እዩ ሕጂ ኢሉ። ኣነ እንታይ እዚ ተኺልኩሞ ዘለኹም ትካ ተኺልኩሞ ዘለኹም ጥዋፍ ዲና ክንብሎ ዋላ ቀንዴል ዲና ክንብሎ ዋላ ብርሃን ዲና ክንብሎ ተወዲኡ ስርሑ። ኣነ ግን ሶርስ ዝኾንኩ፣ ቀንዲ ዝኾንኩ፣ ሶሊታሪ እንኮ ዝኾንኩ ብርሃን ዓለም ኣነ ኢልዎም። ኣምላኽ መስገን። ነዛ ሰብ እዚኣ ኸ ፍታሕ ዘምፃላ። ብርሃን ኮ እንታይ ዝገብር? ፍታሕ እዩ ዘምፅእ፣ ስራሕ እዩ ዝሰርሕ፣ ግብሪ እዩ ዝገብር። ምዕራፍ 9 ተሪእናያ ተመሳሳለ ኣነ ብርሃን ዓለም እየ ብዛ ምድሪ እዚኣ ኣሎ ክብል ከሎ ዓይኒ ይብርህዎ። ኣነ ብርሃን ዓለም እየ ክብላ ዘሎ ከምቲ ንስኹም ብዳርባ እምኒ ክትቀትልዋ ትሓስቡ ከምኡ ይኮነን ዕላማ ኢሉ። ኣነ ክምሕር እየ መፅእ ኢሉ ማለት እዩ። ኣምላኽ መስገን። ደጊም ኣይትበድል ብሰላም ኪዲ፣ ኣነ ብርሃን ዓለም እየ። ከምቲ ንዓኹም ኣብ ምድረ በዳ ተኸኽ እናበልኩም ንኸለኹም፣ ሕጂ እንደ ከምፃ ተኸኽ እናበልኩም ንኸለኹም ን40 ዓመት ብምሕረት ብቀንዴል ብመብራህቲ ብዓንዲ ደበና ዝመርሓኩም ዝነበርኩ ፐርሰን ኮይነ ዝመጻኹ ኣነ ኢልዎም። ኣምላኽ መስገን። ሕጂ ኣነ ብርሃን እየ ኢልዎም። ክብሪ ንኣምላኽና ይኹን። እግዚኣብሔር እምበኣር እንታይ እዩ? ጎይታ የሱስ ክርስቶስ እምበኣር እቲ ቀንዲ ብርሃን እዩ። ሶርስ ናይ ብርሃን እዩ። ኣምላኽ መስገን። ምንጪ ናይ ብርሃን እዩ። ንባዕሉ እሱ ኸዓ as a person ከዓ ብርሃን እዩ። ክብሪ ንኣምላኽና ይኹን። ስለዚ ናበይ ከምጻኩም ደልየ? ናብ ሓድሽ ኪዳን ማለት እዩ። ሕጂ ሓድሽ ኪዳን ተኸፊትሉ ዘሎ ግዜ እዩ ኢልዎም ኣምላኽ መስገን። ከምቲ ንስኹም ትፈልጥዎ ኣካይዳ ኣይኮነን፣ ኣነ ብርሃን እየ ኢሉ የሱስ ክርስቶስ ህይወት ክዘርእ መጺኡ። ኣብኡ ጥቕሲ እንታይ ኢሉና ኣሎ ማለት እዩ? እቲ ዝስዕበኒ ብርሃን ህይወት ክረክብ እምበር ብጸልማት ኣይክኸይድን ኢሉ ከም ብሓድሽ ተዛረቦ። እቲ ዝስዕበኒ ብርሃን ህይወት ክረክብ እምበር፣ ኣምላኽ መስገን፣ እቲ ካብ ብርሃን ዝተላዕለ ዝርከብ ህይወት ምእንቲ ክረክብ እምበር ደጊም ጸልማት ኣይክመላለስን እዩ። ኣብ መንጎ ጸልማትን ኣብ መንጎ ብርሃንን ዘሎ ፍልልይ ንፈልጦ ኢና። ጸልማት ማለት ድንቁርና እዩ። ምናልባሽ እታ ቃል ብዙሕ ስለ ዘይፈትዋ ብእንግሊሽ ተሓት ኢግኖራንስ፣ ዘይምፍላጥ። ጸልማት ማለት ዝሕዘካ ማለት እዩ። ጸልማት ማለት ዘዳናግረካ ማለት እዩ። ጸልማት ማለት ከምቲ ኣብ ዘፍጥረት ዘሎ ባዶ ማለት እዩ። ምንም ዘይብሉ ማለት እዩ። ባይዘወይ ዩኒቨርስ ብምሉእ ዝበዝሕ እቲ ኣብ ዩኒቨርስ ዘሎ ኩሉ ነገር ዝበዝሕ ጸልማት እዩ። ንላዕሊ ገጽኩም እንዳኸድኩም ከለኹም ዳርክ እዩ፣ ጸልማት እዩ፣ ጸልማት እዩ። እዚ ጸልማት እዚ ባዶ እዩ። ምናልባሽ ኣትሞስፌር ዘይብሉ ክኾን ዝኽእል ከዋኽብቲ ስለ ዘየለዉ ኣይኮኑን፣ ግን ባዶ እዩ። ባዶ ስለ ዝኾነ ዝንጸባረቕ ነገር ስለ ዘየለ ግብ ዝበለ ጸልማት እዩ። እግዚኣብሔር ግን እንታይ? ብርሃን እዩ። ኣብኡ ኸዓ ሓንቲ ጸልማት የለን ብለና መጽሓፍ ቅዱስ። ኣምላኽ ይመስገን። ስለዚ እንታይ ክብል ደልየ? ንሕና ናብ ጎይታ የሱስ ክርስቶስ ምስ መጻና፣ ሓደ ግዜ ሄኖክ ሓውና ነዚ ቃል እዚ ካፊሉና ነይሩ ኣብ ዘፍጥረት፣ ኣብዚ ጥሪ ማለት እዩ። ጥሪ መዓስ እዩ? ልደት ድዩ ነይሩ? ዘይተጋጌ? ክሪስማስ እዩ ነይሩ መስለኒ። እንታይ ኢልና ኣምላኽ መስገን? ምስታ ናይ ዘፍጥረት ኣተሓሒዙ ማለት እዩ። እቲ ኣብ ጸልማሲ ብርሃን ይብራህ ዝበለ ኣምላኽ ንዓና ድማ ነቲ ብርሃን ፍልጠቱ ብክርስቶስ የሱስ ኣባና እንታይ ገበሮ ብለና? ኣብርሆ። ኣብ ጸልማ እንታይ ግበር? ብርሃን ዝበለ ይኹን ዝበለ ኣምላኽ ብገጽ የሱስ ክርስቶስ ንፍልጠት ብርሃኑ ኣባና እንታይ ገበሮ? ኣብርሆ። ክብሪ ንኣምላኽና ይኹን። ስለዚ ብርሃን እንታይ እዩ? ፍልጠት፣ ሬቨሌሽን፣ ምግላጽ ረኺብና ማለት እዩ። ኣምላኽ መስገን። ብርሃን ናባና ክኣቱ ከሎ ከም ምንጽብራቕ ኮይኑ ይኮነን ኣትዩ። ገለ ጽሑፋት ከንብብ ከለኹ እንታይ ከምዚ ኢንፊዥን፣ ኢንፊዥን ትፈልጦ ከም ኢንፊዝ እዩ ዝብሎ ብእንግሊሽ። ኢንፊዝ ብርሃንሲ ምስቲ ከምዚ ኢንፊዥን ኣብ ደምና ዝሕወስ እሞ ሓደ ህይወት ዘርኣልና፣ ከምኡ ድማ ነቲ ልሙድ ዝነበረ ህይወትና እቲ ብርሃን ፍልጠት ኣምላኽ ኣትዩ እንታይ ገይርና? ህይወት ዘርእልና። ኣምላኽ መስገን። ኢንፊዝ ገይርና። ክብሪ ንኣምላኽ ይኹን። ክብሪ ንኣምላኽና ይኹን። ስለዚ ኣብ ልብና እንታይ ኮይኑ እዩ? ብርሃን በሪህልና እዩ። እቲ ሓቀኛ ዝኾነ ጎይታ የሱስ ክርስቶስ ብርሃን በሪህልና እዩ ኣሕዋተይ። ኣምላኽ መስገን። ስለዚ ኢና ብህይወት ዘለና። ስለዚ ኢና እንታይ ዘለና? ብርሃን ብህይወት ዘለና። ኣምላኽ መስገን። ብርሃን ባህሪኡ ናብ ህይወት እዩ ዝመርሕ። ፍቓድ ኣምላኽ ዘፍልጥ ማለት እዩ። ዕላማ ወይ ባህሪ ኣምላኽ ዘርእየካ ማለት እዩ። ህላውነት ኣምላኽ ዝስምዓካ ቦታ እዩ ብርሃን። ምኽንያቱ ኣብ ብርሃን እዩ ኩሉ ዕዮ ኣምላኽ ዘሎ እየ ዝብለኩም ዘለኹ። ኣብ ብርሃን እዩ ኩሉ ዕዮ ኣምላኽ ዘሎ። ስለዚኦም የሱስ ክርስቶስ ክዛረብ ከሎ፣ ብፍላይ ድማ ኣብዚኣ ከንብበልኩም ጸናሕኩ፣ ምዕራፍ 8 ጥቕሲ 12 ዘላ፣ ብጸልማት ኣይክመላለስን እዩ ማለት ንዓይ ዝስዕበኒ ኮንቲኒቲ እዩ ዘርእየና ዘሎ። ምናልባሽ ሕጂ ነዚኦም ሓደሽቲ ኣመንቲ ተመልክት ክትከውን ትኽእል እያ። በዛ ሓደ ሸነኻ ክንሪኣ ከለና ኮንቲኒቲ እያ። ብጸልማት ኣይክመላለስን እዩ ዝብል ዘሎ እንታይ? ብብርሃን እዩ። ነቨር ብጸልማት ኣይክመላለስ፣ ፈጺሙ ብጸልማት ኣይክመላለስን እዩ። ምናልባሽ ተተጋገየ እውን ኣነ ንክእርሞ፣ ኣነ ክንድግፎ፣ ከምቲ ንእስራኤላውያን ኣብ ዘመን ጉዕዞኦም እግዚኣብሔር ብምሕረት ን40 ዓመት ዝመርሖም፣ ገና ኣነ እውን ሕጂ ብርሃን ኮይነ ናብ ኩሉ ሓቂ ክመርሖ እየ። ምናልባሽ እንተሰሓተ እውን ክድግፎ ኣነ ብርሃን ክኾኖ ምስኡ እየ ኢሉ። ፈጺሙ ዝስዕበኒ ንዓይ ብጸልማት ኣይክኸውን ኣይክመላለስን። እስከ ብጸልማት ኣይክመላለስን ይበሉ። ኣምላኽ መስገን። ኣብ ዙርያና እኮ ጸልማት፣ ዙርያና ጸልማት እዩ። ከምቲ እስራኤላውያን ኣብ ግዜ ናይ ግብፂ ሓደ ግዜ ኩሉ እቲ ግብፂ ጸልማት ክኸውን ከሎ ኣብቲ እስራኤላውያን ዝነበሮ ከባቢ ጥራሕ ብርሃን ዝኾነ እግዚኣብሔር እኮ ምልክት ናይ ድሑናት ምልክት እኮ እዩ እሱ። ኣብ ዙርያና ጸልማት እኳ እንተኾነ ንሕና ግን ብምንታይ ኢና ንኸውን? ብብርሃን ኢና ንመላለስ። እግዚኣብሔር እንታይ? ብርሃነይን ምድሓነይን እዩ። ካብ መን ዳ እየ ድፈርህ? እግዚኣብሔር ሓይሊ ህይወተይ እዩ። ካብ መን ዳ እየ ዝስንብድ ኢሉ መጽሓፍ ቅዱስ ይነግረና እዩ። ክሕጽሮ ንሕና ብርሃን ናባና ካብ ኣተወ ብብርሃን ክንመላለስ እግዚኣብሔር ዓቕሚ ካብ ሃበና እግዚኣብሔር ካብ ብብርሃን እዩ ዝሰርሕ እሞ ብግልና ይኹን ብማሕበር ደረጃ ይኹን ክንእከብ ከለና ኣብ ስራሕና ይኹን እግዚኣብሔር ፕሬዘንስ ናቱ እዩ ዝገልጽ ብብርሃን እዩ። ኣብ ብርሃን እንታይ ኣሎ? ናይ እግዚኣብሔር ሰናይ ነገር ኣሎ። ኣብ ብርሃን እንታይ ኣሎ? ናይ እግዚኣብሔር ምኽሪ ኣሎ። ኣብ ብርሃን እንታይ ኣሎ? ናይ እግዚኣብሔር ጸጋ ኣሎ። እግዚኣብሔር ዕዩ ኩሉ ብብርሃን ስለ ዝዓዮ ንሕና ኸ ብብርሃን ከምቲ ብርሃን ኣባና ዝኣተወ ወይ ድማ ብብርሃን ብርሃን ዝኾንና ብኡ ክንመላለስ እዩ ፍቓድ እግዚኣብሔር። እዚ ንምንታይ ኢኻ ከምዚ ኢልካ ትዛረበና ዘለኻ ወይ ድማ ትብል ዘለኻ እንተኢልኩምኒ፣ ኣብ ቅድሚ እግዚኣብሔር ዕድመይ ጸብጺበ እያ ቤት እግዚኣብሔር ዝተመላለስኩሉ ሲ፣ እዋይ ኣታ እግዚኣብሔር እኮ ይረዲእና እምበር እግዚኣብሔር ሲ እቲ ዕላሙ ክጽውዓኒ ከሎ ሲ ንኸምዚ ይጸውዕኒ? Are you sure? ከምዛ ዘለኹም ክትከዱ ጥራሕ ይጸውዕኩም? Are you sure? ርግጸኛታት ኢኹም ከምኡ? እግዚኣብሔር ድሩት እዩ። ክርስቶስ ኣባኻትኩም ሓደ ግዜስ ብርቱዕ እምበር ድኹም ኣይኮነን ኢሉ። Are you sure? እግዚኣብሔር እኮ ብእስራኤላውያን ዝጉሆ ዝነበረ ክመርሖም ከሎ ብምድረ በዳ ከሳግሮም ከሎ እግዚኣብሔር ንዑ እናኽበሩ ሰራዊት ኮይኖም ሓደ ግዜ እኮ ክዛረብ ከሎ በልዓም እግዚኣብሔር ዝኣምላኹ እዚ እግዚኣብሔር ዘይረገሞ ከመይ ገይረ ኣነ ክረግሞ? በይኑ ዝነብር ህዝቢ። ዘኍልቍ ምዕራፍ 11 ጥቕሲ 23 ኣቢሉ ምስ ህዝብታት ዘይጸናበር ህዝቢ እርኢ ኣለኹ። ኣብኡ ኸማን ክኸብሩ እዩ። ንክርስቶስ ርእይዎ። ከመይ ገይረ ክረግሞ ክእል ኢሉ። እስራኤላውያን ዋላ ሓንቲ ይርድኦም ነይሩ። ዋላ ሓንቲ። ሕጂ ንምንታይ ደለ? እንታይ ኢና እዚ ክርስትናስ ሓደ ሓደ ግዜ ሃይማኖት ዲና ጌርናዮ ይብል ማለት ንርእሰይ ብናተይ መዐቀኒ ሕራይ ኣነ ንዓኹም መዚነ፣ መዚነ፣ መዚነ ኣብ ሓደ ሚዛን ከእትወኩም ኣይክእልን። ክፍትን ዋላ ተፈተንኩ ትኽክል ሚዛን ክመዝነኩም ኣይክእልን። ንናህና ሚዛን እኳ ተሃለወና እግዚኣብሔር ግን ይመዝን እዩ። እግዚኣብሔር ግን ኣቦ ንዝኾኖ ንእስራኤል ሓደ ሓደ ግዜ ንእስራኤል ንእግዚኣብሔር ከም ሓደ ጨካን ጎይታ ይርእይዎ። ከም ሓደ ፈጺሙ ኣብ ምድረ በዳ ዝደርበዮም ገይሮም ይርእይዎ። እቲ ናይ እግዚኣብሔር መሪሕነት፣ እቲ እግዚኣብሔር ብዓንዲ ደበና፣ ብዓንዲ ሓዊ ድማ ዝመርሖም ዝነበረ ፈጺሞም ኣየስተውዕልዎን እዮም ነይሮም። ለሚዶሞ፣ ለሚዶሞ፣ በቃ ለሚዶሞ። ካብ ምልማድ የውፃና እግዚኣብሔር። እግዚኣብሔር ዕላማ ኣለዎ ክፅውዓና ከሎ ኣሕዋተይ። ብብርሃን ምምልላስ ማለት ብፍቓድ እግዚኣብሔር ከም ምኽሩ ከም ሓሳቡ ንምምርማር ርእስኻ ኣግዚእኻ ኣብ ቅድሚ እግዚኣብሔር ቀሪብካ ሓሳብ እግዚኣብሔር ምስትውዓል እዩ። ኣምላኽ ይመስገን። ኤፌሶ እንታይ ድብለና ሲልኩም? ኤፌሶ ምዕራፍ 5 ምዕራፍ 5 እንተሪእና ካብ 1 ስጋዕ ብዛዕባ ብዙሕ ኣብኡ ክንጥንቀቐሉ ዘለና ናይ ሓጢኣት ርኽሰት ብዙሕ ምስ ገለጸ ጥቕሲ 6 እንታይ ኢሉ? ብሰሪ እዚ እቶም ደቂ ዘይምእዛዝ፣ ኣብቶም ደቂ ዘይምእዛዝ ቁጣ ኣምላኽ ይወርድ እዩ እሞ ሓደ ካብ ብኸንቱ ዘረባ ኣየስሕትኩም። እምበኣርሲ ምሳታቶም ሕብረት ኣይሃልኹም። ፍረ ብርሃን ኢሉ ሽዑ መጽሓፍ ቅዱስ ይነግረና እዩ። ኣነ ኣብ ዓለም ከለኹ ብርሃን ዓለም ኢሉ ኢየሱስ ክርስቶስ፣ ንስኻትኩም ከዓ ብርሃን ዓለም ኢኹም ኢልኩና። ምናልባሽ ብዛዕባ ወንጌል ምንጋር ጥራሕ ክኸውን ይኽእል እዩ። ናብራና እውን ኣነባብራና ብብርሃን ክንመላለስ እዩ። ሽዑ እንታይ ኢሉ? ፍረ ብርሃን ብሰናይ ዘበለ ጽድቅን ሓቅን እዩ። ቀደም ጸልማት ነርኩም ኢኹም፣ ብጎይታ ግና ሕጂ እንታይ ኢኹም? ብርሃን ኢኹም። ፍረ ብርሃን ኢሉ ላዕሊ ጠቒስዎ ኣሎ። ብርሃን ኢኹም፣ ግን ፍረ ብርሃን ዝበሃል ከ ኣሎ ብላ ኣሎ። ሽዑ ነቲ ፍረ ብርሃን መሊሱ እንታይ ኢሉ ገሊጽዎ መሲልኩም? ሓፈሻዊ ኣስፍሕ ኣቢሉ ከም ሳማሪ ስለ ዝገለጾ ፍረ ብርሃን ብሰናይ ዘበለ ጽድቅን ሓቅን እዩ። ምሰለ እንታይ ሓቂ፣ እንታይ ጽድቂ፣ እንታይ ሰናይ ኢልካ ብዙሕ ክትዛረብ ስለ ትኽእል ናብቲ ዲቴይል ክኣቱ ከሎ እንታይ ኢሉ? ንጎይታ ዘሐጉሶ እናመርመርኩም ከም ደቂ ብርሃን ኮይንኩም ተመላለሱ። ፍረ ብርሃን ኢሉ እኮ ሰለስተ ነጥቢ ጠቒስልና እዩ። እንታይ ኢሉና? ሰናይ ኢሉ፣ ጽድቂ ኢሉ፣ ሓቂ ኢልዋን። ዲቴይልስ ግን ንኺድ። ላይፍና a lot of details። ሓደ ግዜ ዳ ስንብድ ድበልኩ፣ "ገሽካ ትፈልጥ ዲኻ?" ከይትብሉ ደሓን ቻይና ከይደ ነይረ። ገሸ ነይረ። ሽዑ እንታይ ኢሎም? ንመጀመርያ ርአ ኣብቲ ጽሕፈቶም ኦፊስ እቱ ምሰልካ ጽቡቕ ኦፊስ። "The detail is፣ no, no. The devil is in the detail" ኢሎም ኣብኡ ጽሒፎም። ሰንቢደ ብስም የሱስ። "The devil is in the detail?" ንሕና ዋጋ ዕዳጋ ክንገብር ኢና ኣብኡ ኸይድና። "The devil is in the detail።" እንታይ ማለቶም እዩ? ደሓን ምስቲ ቢዝነስ እዮም። ገና ዲቴይል ኣሎ፣ ብዙሕ ንዘራረበሉ። ሓቀይ? I don't know። ከምኡ እዩ ዝኸውን። ኣነ ግን ሰንቢደ፣ እንታይ እዮም ጽሒፎም? ኣነ ኣብዛ ኣቱን እየ ገለ ኢለ ሽዑ ክርር ድበልኩ ጴንጤ እየ ነይረ መስለኒ። ኣታ ከምኡ እዩ ገለ ኢሎምኒ። ራይልና ኣቲና ተረኣኻስ ቢዝነስ እዩ። ዋላ ሓደ ዴቪል ዲቴይል ዝበሃል የለን። ግን ህይወት ዲቴይል እዩ። ኣነ ዘይፈልጦ መዓት ህይወት ኣለኩም፣ እሺ? ኣነ ፈልጠኩም እየ። ሽምኩም ፈልጠኩም ገለ። ህይወትኩም ዲቴይል ግን ኣይፈልጥ። ኣብቲ ዲቴይል ዘሎ እቲ ህይወት። እንታይ ኢሉ? ብሰናይ ዘበለን ብጽድቅን ብሓቅን ምሰለ። ሽዑ ግን ጥቕሲ ክዛረባ ከሎ፣ "ንጎይታ ዘሐጉሶ እናመርመርኩም ከም ደቂ ብርሃናት ኮይንኩም ተመላለሱ።" እግዚኣብሔር እምበኣር ባህ ክብሎ ደሊ ኣምላኽ መስገን። ንእስራኤል ከውፅኦ ከሎሲ፣ እስራኤል በኹሪ እንታይ እዩ? ወደይ እዩ። ከምልኸኒ፣ ከገልግለኒ፣ ንዓይ ፍሉይ ህዝቢ ክገብሮ፣ ሕሩይ ወለዶ፣ ከምኡ ኢልዎ ኣሎ። ሕሩይ ወለዶ ኢልዎ ኣሎ። ኣብታ ጴጥሮስ ምዕራፍ 2 ጥቕሲ 9 ዘሎ፣ ቀደም ንእስራኤል ከምኡ ኢልዎም እዩ እግዚኣብሔር። ሕሩይ ወለዶ ኢልዎም። ንዓይ ዘገልግለኒ፣ በኹሪ ወደይ ኢሉ። እስራኤል በኹሪ ወዲ ይኮነን፣ ባርያ ክትገብሮ ዘሸግረካ ህዝቢ እዩ ነይሩ፣ ኣሕዋት። ሕጂ ንዓኹም ኣትሪረ ኣይኮንኩን ዘቕፈኩም ዘለኹ። ህይወት ግን ክትመዝንዋ ኢለ። ሕራይ? ተረዲኹምኒ? ፍረ ብርሃን፣ ከም ደቂ ብርሃን ኮይንና ክንመላለስ። እግዚኣብሔር ብርሃን እዩ፣ ጻድቕ እዩ ማለት እኮ እዩ። እግዚኣብሔር ብርሃን እዩ፣ ሰናይ እዩ። እግዚኣብሔር ብርሃን እዩ፣ ቅኑዕ እዩ። እግዚኣብሔር ብርሃን እዩ፣ መሓሪ እዩ። እግዚኣብሔር ብርሃን እዩ፣ ጸጋዊ እዩ። እግዚኣብሔር ብርሃን እዩ፣ ብርቱዕ እዩ። ኩሉ ምስ ብርሃን ዝተተሓዘ እዩ። ንኣምላኽ ዘሐጉሶ እናመርመርኩም። ኣብ ጸልማት እንታይ ኣሎ መሲልኩም? ጸልማት ማለት ግብ ዝበለ ጥራሕ፣ ጸሊም ጥራሕ ኣይኮነን። ጸልማት ድንቁርና ኢለኩም፣ ሸለል ምባል፣ ዕዙም ምዃን። ነገራት ኣብ ጸልማት ግዜ ኣነ ዝብል መንፈስ እዩ ዝመጻካ። ሓንቲ ላ ጆይስ ሜየር ትፈልጥዋ ኢኹም ምሽ? ገለ ክፋል መጽሓፋ የንብብ ነይረ። "What about me?" እያ ትብል እታ ኣርእስቲ። ዋይ፣ እስከ ቁሩብ ክርእየላ ኢለ ሓሽሸላ ማለት እዩ። ኩላ ኣየንበብክዋን ማለት እየ እምበር ክንበብ ስለ ዘይግብኦ ኣይኮነን። "What about me?" እያ ትብል እታ ኣርእስቲ። ን21 ዓመት ተመርዔ፣ ሓዳር ገይረ፣ ገለ "What about me?" ትብል መንፈስ ግን ነይራትኒ። ምናልባሽ ምስቲ ዝሓለፈቶ ትፈልጥዋ ኢኹም ገሊኹም ብዙሕ ታሪኻ፣ ምስቲ ዝሓለፈቶ ሚዘራብል ዝኾነ ህይወት፣ ምስ ስድራኣ ዝነበረ ጽልዋ ጸልይዋ ክኸውን ይኽእል እዩ። ኣብ ህይወት ብትኽክል ጽልዋ ጸሊና ምስ ርእስና ዝተሓሓዝ ህይወት፣ "What about me?" ኣነኸ፣ ኣነኸ ንብሎ መሊኡ ኣለና። ጸሊና ክኸውን ይኽእል፣ ኮነ ኢልና ከይከውን ይኽእል እዩ። ግን ዝኾነ ነገር ጽቡቕ ተተገይራ፣ ኣነኸ፣ እስኻ ተዘየለኻላሲ ጽቡቕ ትኾና ደይ ትስምዓካ? "What about me?" ንዓይከ እብል ነይረ ኢላ። ዩኒቨርስ ናተይሲ ሚ እዩ ነይረ ኢላትካ። ሚ፣ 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 ንዓይ፣ ንዓይ። ፓምፐር እዩ በቃ፣ ኩሉ ነገር ንዓይ። እግዚኣብሔር ግን ሓደ ግዜ ሲ ምስ ተገለጸለይ ኢላ፣ ምስ ኣብርሃለይ፣ ኣነ እኮ ብርሃን እየ ኢልዋ፣ ኣምላኽ ይመስገን። ብርሃን እኮ እየ ኢልዋ። ኣንተ ያኸ ኣብ ሓንቲ ነገር ዓንኬል ኮለል ትብል ምሰላ፣ እግዚኣብሔር ካብኡ ኣውፂኒ ኢላ እያ ሽዑ እቲ መፅሓፋ ትቕፅል ማለት እዩ። ፍረ ብርሃን ንጎይታ ዘሐጉሶ ምምርማር ሸለል ምባል ማለት ናብ ጸልማት ገጽካ ትዘብል ኣለኻ ማለት እዩ። ናብቲ ግብሪ ጸልማት ኢልዎ ዘሎ መጽሓፍ ቅዱስ ኢኻ ትዘብል ዘለኻ። መጽሓፍ ቅዱስ ግብሪ ጸልማት ካባና ደርቢና ኣጽዋር ብርሃን ክንለብስ ከም ዘለና ገሊጽልና እዩ። ግብሪ ጸልማት ኢልዎ ኣሎ። እንታይ ካ ኢልዎ ኣሎ? ኣጽዋር ብርሃን። ናይ ብርሃን ኣጽዋር ኣሎ። ገሊኦም ምስቲ መንፈሳዊ ውግእ የተሓዙ እዮም። ምዕራፍ 6 ዘሎ ኤፌሶን ደሓን ጽንሓልና። ምስቲ ባህሪ ኣምላኽ፣ ምስቲ ፍቓድ ኣምላኽ፣ ምስቲ ሓሳብ ኣምላኽ ምግጣም፣ ሰናይ ዘበለ፣ ተፈታዊ ዘበለ፣ ርዝነት ዘለዎ ዘበለ፣ ገለ ንእዶ እውን ሓደ ግዜ ዳኒ ደካፈለና። ኣጽዋር ብርሃን ልበሱ። ግብሪ ጸልማት ካባኻ እንታይ ግበር? ደርቢ። ክጠብቀካ ክመጽእ ከሎ፣ ብምኽንያት ናይ ጥዕናኻ ኩነታት፣ ብምኽንያት ዘጓንፈካ ደጋዊ ነገር፣ ብምኽንያት ስእነት፣ ኤኒቲንግ ክኸውን ኣሎ። ደሓን ካብቲ ውሽጣኹም ዝነቅል ኣይኮንኩን ድብል ዘለኹ፣ በቲ ዘጓንፈኩም ኣብ ዙርያኹም። ብምኽንያት ቢዚ ምዃን ከጓንፈካ ድኽእል ግብሪ ጸልማት፣ ሚ፣ ኣነ፣ ንዓይ ዝብል፣ መቸም እታ ዝኸፈት ኩላ ሰንተር እስኻ ኢኻ ትኾን ድሕር ቁርብ ካብቲ ብርሃን ውፅእ ኢልካ፣ ካብቲ ብብርሃን ምምልላስ ውፅእ ተኢልካ እሳ እያ ትመፅእ። ቀንዲ ሶርስ ናይ ኩሉ እሳ እያ ትኸውን። ስለዚ ግብሪ ጸልማት ካባና ደርቢና እንታይ ንግበር? ኣጽዋር ብርሃን እንታይ ንግበር? ንልበስ። እንታይ ማለት እዩ? ንኣምላኽ ዘሐጉሶ ምምርማር። ኣሕዋተይ፣ ሓደ ግዜ እዚኣ ምስ ኣንበብኳ ፍርሕ ኢለ። ቸርችና፣ ቸርችና ትብል እንዲኻ ሓደ ሓደ ግዜ። ወይ ቸርችና ኢለ ሽዑ ከዓ ፈሪሐ ማለት እዩ። ምኽንያቱ መጽሓፍ ቅዱስ እዩ። ራእይ ዮሃንስ ምዕራፍ 2 ክጠቕሶ ከሎ ነታ ማሕበር ኤፌሶን እንታይ ኢልዋ መሲልኩም? እቲ ኣብ የማናይ ኢዱ ሸውዓተ ከዋኽብቲ፣ ጥቕሲ 1 እየ ደንብብ ዘለኹ። እቲ ኣብ የማናይ ኢዱ ሸውዓተ ከዋኽብቲ ዝሓዘ፣ ኣብ ማእከል እተን ሸውዓተ ቀወምቲ ቀንዴል ወርቂ እውን ዝመላለስ ከምዚ ይብል ኣሎ፣ ግብርኻን ጻዕርኻን ትዕግስትኻን ነቶም እኩያት ሰባት እውን ክትጾሮም ከም ትኽእል ከም ዘይከኣልካን ነቶም ሃዋርያት ኢና ዝብሉ እሞ ዘይኮኑ ተዓዚብካዮም ሓሰውቲ ኮይኖም ከም ዝረኸብካዮም እፈልጥ ኣለኹ። ትዕግስትኻ ኣለካ፣ ስለ ስመይ ኢልካ እውን ተጻወርካ፣ ኣይሰልካኻን። ውድእ ተትብል እዚኣ ስማ ኣይመሓሸትን? ፐርፌክት ቸርች፣ ፐርፌክት፣ ፐርፌክት ቸርች፣ ፐርፌክት። ከመይ ገይሩ ይገሊጽዋ? ኣምላኽ ካስ ክጥዕም እዚ ኣምላኽ ሲ። ጸጽቡቕካ ኸዓ ቅድም እዚኣ ገይሩስ ከምዛ ጉጤት ኣውፅእዎ እንተን ጸጽቡቓን። እዚኣ ኸዓ ኣላትካ። ደይረኣኻያ ዋላ ከይትኸውን ኢሉ ሳርእይዎ። እዚኣ ኣላትካ፣ እዚኣ፣ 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 ኩለን ኣለዋኻ ኢሉ። ዋው ክብል ከሎ ሽዑ እንታይ ኢልዎ? ግናኸ ኢልዎ ሽዑ። ግናኸ። ሕጂ ርኢኻ? ንኣምላኽ ዘሐጉሶ እናመርመርኩም ትብል እዚኣ እያ። ግናኸ ንዓይ ዘሐጉሰኒ ሲ ክትምርምር ኣይከኣልካን ማለት እኮ እዩ። ነታ ቀዳመይቲ ፍቕሪ እንታይ ጌርካ ኢኻ? ሓዲግካ፣ ረሲዕኻ። ኣበይ ከም ዘላ ኸማን ኣይዘከርካያን። ኣበይ ከም ዘላ? በዚ ኩሉ ትገብሮ ዘለኻ ተደዓዒስካ፣ ኣክቲቪቲ በዚሕካ፣ ጽቡቕ እኳ ተኾነ፣ ኤክሰለንት እዩ፣ ሓቂ ንምዝራብ። ንኣምላኽ ዘሐጉሶ መርምር ደይ ምምርማርካ፣ እሳ ኸዓ እታ ቀዳመይቲ ፍቕሪ እንታይ ጌርካ ኢኻ? ፍቕርስ እንታይ ኢልዋ? ማእሰር ኩሉ ፍጻሜ እያ እሞ እንታይ ግበርዋ ኢልና? ልበስዋ፣ ተኸደንዋ እዩ ኢልና። ኣይትረሳዕና እሳ፣ ክትክደና ኣይደለካ፣ ጥራይካ ዶ ትወፅእ ኢኻ? ምስ ዝኾነ ኩነታት እታ ፍቕሪ ተኸዲንካ ኢኻ ክትወፅእ ዘለካ። ተኸዲንካ። ኣምላኽ እኮ እንታይ ይርድኣና ኣሕዋተይ? ኣምላኽ ይርድኣና። ንኣምላኽ ዘሐጉሶ እናመርመርኩም፣ ቀዳማይ ነገር ዘይምግባርካ፣ እታ ቀንዲ ነገር ዘይምግባርካ ረኺበልካ ኣለኹ ኢልዎ። ሕጂ ኣይንምካሕን ኢና ማለት ኢና ኩልና። We don't know. We don't know. ንኣምላኽ ዘሐጉሶ ምምርማር ከድልየና ኣሕዋት። ተዘየለ ሓደ ሓደ ግዜ ፈርሕ፣ ኣብ ቅድሚ እግዚኣብሔር ፈርሕ። ብኣንታ እግዚኣብሔር፣ ወይ ጉድ! እቲ ካይዳና ሲ ሃሰሰ ለባ። ሓደ ሓደ ግዜ ቃል እግዚኣብሔር ኣለና ብርግጽ፣ ግን ነቲ ቃል እግዚኣብሔር ክንትርጉሞ ከለና፣ ክንነብሮ ከለና፣ ንፈልጦ ንኸውን ኢና፣ ክንነብሮ ከለና ግን ሃሰሰ ለባም እዩ ገሊኡ። ኣምላኽ ግን ብብርሃን እዩ ዝመላለስ። ኣሜን። እግዚኣብሔር ብርሃን እዩ። ኣብ ቃሉ እዞም ሰባት እዚኦም ንመጽሓፍ ቅዱስ ነቲ ብሉይ ኪዳን እናንበብዎ ከሎ ንገሊኦም በሪህሎም፣ ንገሊኦም ኣይበርሃሎምን። ዋላ ብሉይ ኪዳን እንዳንበብዎ ከሎ ንገሊኦም በሪህሎም እዩ። ንገሊኦም ብሓንቲ ቃል እዮም ኣሜን ኢሎም ዝጓዓዙ፣ ገሊኦም ፈጺሞም። ስለዚ ኣሕዋተይ፣ ፍረ ብርሃን፣ ኣጽዋር ብርሃን ልበሱ። ኣጽዋር ብርሃን ልበሱ። ብፍረ ብርሃን ተመላለሱ። ንጎይታ ዘሐጉሶ ንመርምር። ሓንቲ ካብታ ክንምርምራ ኢለ ዝሓስብ ምስ ግዜ ኣንጻር ደሓን እየ ደለኹ እታ። ካብታ ሓንቲ ክንምርምራ ኢለ ዝሓስብ፣ እስራኤላውያን እንታይ ገብሩ ነይሮም መሰል? እግዚኣብሔር ሲ መቸም ንኹሉ እንዲ ዘሐድሶ፣ ባህሪኡ ከምኡ እንዲ እግዚኣብሔር ክሕድሶ ከሎ ንእስራኤላውያን ከዓ ሓደ ምሕዳስ ሂብዎም። እዛ ናይ 50 ዓመት በዓል ትብል ምሽ ሓቀይ? ናይ በዓል፣ እወ፣ ናይ 50 ዓመት በዓል፣ Year of Jubilee እዮም ድብልዋ። ከምዚ 50 ዓመት የብዕልዋ። እዛ በዓል እዚኣ ንኹሉ እያ ናብቲ ኦሪጂናል ትመልሶ። ናብቲ ኦሪጂናል እያ ትመልሶ። ባርያ ገዚእኻ እንተነበርካ ትምሕሮ፣ መሬት ገዚእኻ እንተነበርካ ናብቲ ዋንኡ ትመልሶ፣ ተባኢስካ እንተነርካ ትዕረቕ፣ ገለ እንተነይሩ ኩሉ ሪስቶሬሽን። ዓመት እልልታ ይብልዋ ገርመኩም። ዓመት እያ እልልታ። ኩልኻ ፈቲኻ፣ ዋላ ገዛ ገዚእኻ ነበርካ እንካ ኢልካ ትቦ፣ ደስ ኢልካ ኢኻ ትቦ። ናቱ እንድያ። ከምኡ ኮይና ኣነ ጁባ እንደ ከቢድ ትፈልጦ እንዲኻ። ሓቀይ ዶ? ከቢድ ኣለኻ ዶ? ኣለኻ ዶ ክብሮመ? ከቢድ ሽምካ ዶ ኣይኮነን? ኣረ፣ ጁባ 8 ዓመት፣ 10 ዓመት እያ እዚኣ ውዕልካ ምስ በሉኻ፣ እንታይ ኢኻ ትገብራ? ኩላ ምስ ወዳእኹ፣ ኣነ ከማን ንእሽተይ ነይራትኒ፣ 8 ዓመት እያ ነይራ፣ ሕፂረ እያ፣ ኣጣዒሳትኒ እያ። ኣብ 8 ዓመተይ እንካ ቴንኪዩ ምስ ገዝኡ ምስ ገለ መሊ ህብ ዳኒ ከማ እንድያ። ጁብሊ ከምኡ እዩ። ሪስቶሬሽን፣ መዓልቲ እልልታ እዩ። ጣዕሳ ዝበሃል የለን። ፈውሲ ንፈውሲ እዩ ዝኸውን፣ ጥዕና ንጥዕና እዩ ዝኸውን። ከም ብሓድሽ እዮም ዝጅምሩ። ህይወት ተዘሪኡ ይጅምር። ስለዚ ንጎይታ ዘሐጉሶ እናመርመርኩም ክብለና ዘሎ ከም ማሕበር፣ ከም ግለሰብሲ ገለ ካብቲ ገለ ክፋል ህይወት ክንምርምሮ ዘለና ኢለ ዝሓሰብክዎ ሓንቲ ጥራሕ ክትንክፍ። ምኽንያቱ ኣብ ማቴዎስ እንታይ ኢሉና ዘሎ ጥቕሲ? ምዕራፍ 11 ጥቕሲ 33 እንታይ ኢሉ መሲልኩም? ዋላ ስቕ ኢለ ከንብባ እሞ፣ ንመብራህቲ ኣብሪሁ እቶም ዝኣትዉ ብርሃን ምእንቲ ክርእዩ ኣብ ቀዋሚ ቀንዴል እምበር ኣብ ከውሒ ወይ ኣብ ትሕቲ ከፈር ዘንብሮ የልቦን። ናይ ስጋ መብራህቲ ዓይኒ እያ። ዓይንኻ ጥዒት እንተኾነት፣ ኣብዚኣ እንታይ እዩ ድብላ መሲልኩም? ኣብቲ እንግሊሽ ኢቪል፣ ኢቪል እዩ ዝብላ እታ ዓይኒ። ሶሪ፣ ጥዒት እንተኾነት፣ ሶሪ፣ ነታ ክፍእቲ እየ። ዓይንኻ ጥዒት እንተኾነት ኩሉ ስጋኻ ብሩኽ ይኸውን። ሕምምቲ እንተኾነት ኢቪል እዩ ዝብላ። ከምዚ ናይ ስጋ ሕምምቲ ጥራሕ ኣይኮነት። ሕምምቲ ትኾን፣ ምናልባሽ ኣብዚ ብናይ ስጋዊ እኳ እንተገለጻ፣ ኣብ ብዙሕ ትርጉም እዛ ኢቪል እዩ ዝብላ። እንተኾነት ግና ስጋኻ ድማ ጸልማት ይኸውን። እምበኣርከ እቲ ኣባኻ ዘሎ ብርሃንሲ ጸልማት ከይከውን ተጠንቀቕ። እቲ ኣባኻ ዘሎ ብርሃን፣ ብኣምላኽ ረኺብካዮ ዘለኻ ብርሃን ጸልማት ከይከውን፣ ግብሪ ብርሃን ንኸይትገብር እንታይ ግበር? ተጠንቀቕ ይብለና ኣሎ። ኣምላኽ መስገን። ነዚ ብምትሓዝ ጳውሎስ እንታይ ኢሉ መሲልኩም? ካልኣይ ቆሮንቶስ ምዕራፍ 2 10፣ 11፣ ግና ኸ ሰይጣን ከይብለጸልና ውዲቱ ኣይንስሕቶን ኢና እሞ ኢሉ። ሪኢኹም ሕጂ ጳውሎስ እንታይ ገይሩ? መርሚሩ። ሰይጣን እንታይ ከይገብረና? ከይብለጸልና። ንሰብ ኢልካ ኣይኮንካን፣ ንኣምላኽ ኢልና ኢና መጀመርያ ንገብሮ። ውዲቱ ኣይንስሕቶን ኢና እሞ፣ ሕጂ እንታይ እያ ትመስል? ብስም የሱስ እያ ትመስል። ከምኡ ድያ ትመስል? ሰብሮ ኣለኹ ኣይኮነትን እኮ። እንታይ እያ? ኣነ ገለ ይቕረ ኢለ እንተኾይነ፣ ብዛዕባኹም ኣብ ቅድሚ ክርስቶስ ይቕረ ኢለ እየ። እምበኣርሲ ነቲ ይቕረ ትብልሉ፣ ኣነ እውን ይቕረ ብለሉ ኣለኹ። ውዲቱ ንስሕቶን ኢና ሲ ምስ ይቕረታ ተሓሒዞ። ከይብለጸልና ሰይጣን። ፍረ ብርሃን ክንገብር፣ ጽድቂ ዝኾነ ሰናይ ነገር ክንገብር ሲ ንኣምላኽ እዚ ይሕጉሰ እሞ፣ ይቕረ ምባል ኣድሊ እንተኾይኑስ ይቕረ ክብል ኢሉ። ካብ "What about me?" ትብል መንፈስ ወፂኡ። ንሓወይሲ ይቕረ ክብለሉ፣ ምሕረት ክገብር፣ ምሕረት ክገባበር። ብርሃን ካብቲ ሓደ ባህሪ እንታይ? ኦፐንነስ፣ ክፉት መንፈስ፣ ግሉጽ መንፈስ ሒዝካ ምምልላስ። ኣብ ቤተሰብ ተለኻ፣ ኣብ ሓዳር ተለኻ፣ መቸም ዘተናኸፈና ብዙሕ ነገር ክህሉ ስለ ዝኽእል፣ ኩሉ ሻዕ ብሓንሳእ ስለ ዘለኻ ግን ብግልፂ ተዘራሪብካ ትፈትሖ ኢኻ። ኣብ ቤተ እግዚኣብሔር እታ ሽግሩ እንታይ ድመሲልኩም? We don't have more full time ኮፍ ኢልና ነገራት ክንፈትሖ፣ ዋላ ነገራት ገለ ዘየሰማምዓና ነገር ተመጽእ ንሽገር ኢና። ግን ከምኡ ኢሉ ክቕጽል ግን የብሉን ኣሕዋተይ። ንጎይታ ዘሐጉሶ ምሕረት ክንገባበር፣ ይቕረ ክንበሃል፣ ግልፂ ብግልፂ ተሰማዓኒ ነገር ተሎ ሓወይ ዝሓዝክዎ ከይደ ይቕረ ክብል፣ ይቕረ ክንገብር። በዲልኒ ኮይኑ ተሰሚዕና ክዛረቦ። ፍረ ብርሃን እዚ እዩ ኣሕዋት። ፍረ ብርሃን እዚ እዩ። ፍረ ብርሃን እዚ እዩ። ኣነ ይኹን ክስቶ ይኹን ብዘየገድስ ካብቲ ሓደ ክንገብሮ ዘለና ከም ማሕበር ኢለ ናተይ ሕጂ ሕራይ ሽማግለ ዲስካስ ኣይገበርናሉ። ካብቲ ሓደ ሲ ካብዚ እስከ ንጀምር። እስከ ሪስቶር ንኹን። ብዝተፈላለየ ሰብ "What about me?" ክብል ይኽእል ይኸውን እዩ። ካብኡ ዝወፀሉ መገዲ እስከ ንሓግሶ። ኢሞሽናል ተሃሲ ክኸውን ይኽእል እዩ። ገንዘብ ሓፂሮ ክኸውን ይኽእል እዩ። ናይ ጥዕና ፀገም ሃልይዎ ክኸውን ይኽእል እዩ። ዝኾነ ኮይኑ ክኸውን ይኽእል እዩ። ወይ ቀደም ዝነበሮ ትራማ ክህልዎ ይኽእል እዩ። እስከ መዓልቲ እልልታ ንኣውጅ። ጁቢሊ ሪስቶር ዝኾነሉ ግዜ እስከ ይኹነልና ኣሕዋተይ። እግዚኣብሔር ባህ ዝብሎ ምናልባሽ ዝረሳዕናዮ ዝዘንጋዕናዮ ነገር ከይህሉ ክንምርምር እግዚኣብሔር ኣእምሮ ክበና ንጸሊ ኣሕዋተይ። ተዘየለ እግዚኣብሔር ንእስራኤላውያን ኣታ ተሪር ክሳዱ ኢልዎ። ንግሆ ከማን ምስቶም ገለ ኣሕዋት ንዘራረብ ነርና። ናብቲ ተሪር ዝኽሳዱ ኢልዎ ኣሎ ንእስራኤል ክዛረቡ ከሎ እግዚኣብሔር። ሮሜ ምዕራፍ 10 ኣመስለኒ። እንታይ ኢልዎ ኣሎ መሲልካ? ብዛዕባ እስራኤል ኢሉ እግዚኣብሔር። እግዚኣብሔር እኮ ምሕረት እዩ። ብምሕረት ዝጓሰየ ህዝቢ ሲ ብዛዕባ እስራኤል ክዛረብ ተኾይነ ግን ኢሉ እግዚኣብሔር ናብ ዘይእዙዝን ተቃዋምን ህዝቢ ኢልዎ። ሕጂ ነዚ ንዓኹም ኣይኮንኩን፣ ሕራይ ተረዲእኩም ዘለኹም ምሽ? ናብ ዘይእዙዝ ህዝብን ተቃዋምን ህዝቢ ሲ፣ ተሪር ህዝቢ ሲ፣ ሙሉእ መዓልቲ ኢደይ ዘርጋሕኩ ኢሉ። እግዚኣብሔር ዘርጊሑሉ ኣሎ፣ ስቲል። ክምሕሮ፣ ክምሕሮ። ገና እስራኤል እውን ክድሕን ይብለካ መጽሓፍ ቅዱስ። ሮሜ ከምኡ እዩ ዝገልጾ። ተቃዋሚ ህዝቢ ሲ ክምሕሮ ሲ ኢደይ ዘርጊሐ ኣለኹ። ተሪር ካ እዩ። ተሪር እዩ፣ እንደገና ኦፖዚት ናትካ እዩ። ኤጌንስት ዝኸይድ ህዝቢ ሲ ገና ክምሕሮ ኢደይ ዘርጊሐ ኣለኹ ኢሉ። ኢዱ ዘርጊሑ ዝጽበየና ግዜ እግዚኣብሔር ከይህሉ ኣሕዋተይ። ክንኣቱ ናብቲ ናቱ ምኽሪ ኣምላኽ መስገን። ልክዕ ኣንታ ንማሕበር ኤፌሶን ዝበላ፣ ረኺበልካ ኣለኹ ዝበላ፣ ንመርምር እስከ። ክሳዕ ከምኡ ዝብለና ከይተጸበናስ ኣብ ቅድሚ እግዚኣብሔር ሲ ንኣምላኽ ዘሐጉሶ መርሚርና፣ ኣትሊስት በዚ ነገር እዚ ክንብገስ፣ ህይወትና ከነዕሪ፣ ኣብ ቅድሚ እግዚኣብሔር ካብ ህይወተይ ጀሚሩ ምደለኹ፣ ምደለኹ። ሽግር ተዘይብልና ኸ፣ ኳዕ ሃለወና፣ ኣምላኽ መስገን፣ ደስ ዝብለካ። ዮሃንስ ከምኡ ኢሉ፣ ቀዳማይ ዮሃንስ ምዕራፍ 1 ጥቕሲ 6፣ "ምስኡ ሕብረት ኣሎና ኢልናስ ኣብ ጸልማት ተተመላለስና ንሕሱ፣ ሓቂ እውን ኣይንገብርን ኢና ዘለና። ከምቲ ንሱ ኣብ ብርሃን ዘሎ፣ ኣብ ብርሃን እንተተመላለስና፣ ንሓድሕድና ሕብረት ኣሎና። ደም የሱስ ክርስቶስ ወዱ እውን ካብ ኩሉ ሓጢኣትና የንጽሃና እዩ።" ምስኡ ሕብረት ኣለና ኢልና፣ ሕጂ ግን እንታይ የድልየና እዩ? ፍረ ብርሃን ግን የድልየና እዩ። ኣብ ብርሃን ምምልላስ ግን የድልየና ኣሎ። ኣብ ብርሃን እንተተመላለስና፣ ንሓድሕድና እንታይ ኣለና? ሕብረት ኣለና። ደም ወዲ የሱስ ክርስቶስ ካብ ኩሉ ሓጢኣትና የንጽሃና። ኮንቲኒቲ ኸ እዩ እዚ። ደም የሱስ ክርስቶስ ተተጋገና እውን እንታይ እናንጽሃና ዝኸይድ ደም የሱስ ክርስቶስ ኣለና። ኣምላኽ ይመስገን። ስለዚ እንታይ እዩ ዝብል ዘሎ? ኣብ ጸልማት ኣይንንበር፣ ወይ ድማ ግብሪ ጸልማት ካባና ነርሕቆ፣ ኣጽዋር ብርሃን ንልበስ፣ ኣብ ብርሃን ንመላለስ እሞ ንሓድሕድና ሕብረት ክህልወና እዩ። ኣምላኽ ይመስገን። ኦፐንነስ ክህልወና እዩ። ፒዩሪቲ ክህልወና እዩ እዩ ዝብል መጽሓፍ ቅዱስ። ክብሪ ንኣምላኽ ይኹን። ስለዚ የሱስ ክርስቶስ እምበኣር ንምዝዛም፣ የሱስ ክርስቶስ እምበኣር ክመጽእ ከሎ ናብዛ ምድሪ እዚኣ ህይወት ኣብኡ ነበረት፣ እታ ህይወት ከዓ ብርሃን ሰብ ነበረት። ብርሃን ኣብ ጸልማት የብርህ፣ ጸልማት ከዓ እንታይ ይገብሮ? ኣይሓዞን ክብል ከሎ ኣምላኽ ይመስገን። ብብርሃን ክንመላለስ ከለና ፈጺሙ ጸልማት እንታይ ይገብረናኒ? ኣይሕዘናኒ። ኣምላኽ ይመስገን። ኣይሕዘናኒ። ንጸልማት ዳይሬክትሊ ኦር ኢንዳይሬክትሊ ብገዛእ ርእስና ኢና ንቐርቦ እምበር ፈጺሙ ጸልማት ኣይሕዘናን። ኣብቲ ብርሃን ዘሎ ኣብኡ ጸልማት የለን። ድሕር ርኢናዮ ሓደ ሓደ ግዜ ፍላይት ክትገብሩ ከለኹም መሬት ከመይ እሞ ትዘውር? ናበይ? ካውንተር ድያ? ከማን ዲና ተማሂርና? ረሲዕናዮ እኮ። ካውንተር ክሎክዋይዝ እያ ትዘውር። ክትዘውር ከላ ክንደይ እያ ትሕንበብ መሲልኩም? ክሳዕ 1600 ኪሎ ሜትር ኣብ ሰዓት እያ ትሕንበብ። ፕሌን ከ ክንደይ እያ ትጓዓዝ? ክሳዕ 800 ኪሎ ሜትር ኣብ ሰዓት እያ ትሕንበብ ካብ ፕሌን። ድሕር ፈጣን ፕሌን ኣምፂኦም ካብ ብርሃን ናብ ብርሃን ክትከይድ ኢኻ። ጸልማት ከይረኸበካ ትኸይድ። ማዕረታ እታ ክሳይ ክንታ ክትገብር ትኽእል ኢኻ፣ ትጓዓዝ ትኽእል ኢኻ። ጸልማት ኣይርክበካን፣ ጸልማት ኣይርክበካን። እዛ ፕሌን ግን ገና ነዚ ስፒድ ናይ ምድሪ ስለ ዘይርከበቶ ገና ክትከይድ ኮላ ጸልማት የርክባ ይሓልፋ። ኣብ ህይወት ጉዕዞ ብምኽሪ እግዚኣብሔር ድሕር ተመላሊስና ጸልማት ኣይትንክፈናን እዩ። ኣምላኽ ይመስገን። ኣብ ብርሃን ኢና ንነብር። ሸለል ተይልና ግን ጸልማት እንታይ እዩ? ሸለል ምባል፣ ደሓን ምባል። ኣይ ሕጅስ ኣኽለኒ፣ ብዛዕባ ናተይ ኣነ ኸ ትብለሉ ህይወት። ብዛዕባ ኣገልግሎት ኣይኮንኩ ዝዛረብ ዘለኹ፣ ህይወት እየ ዝዛረብ ዘለኹ። ከማ ብንብለላ ሰዓት ጸልማት የግብረካ፣ የርክበካ፣ ይጓነፈካ። ስለዚ ኣጽዋር ጸልማት እንታይ ንግበሮ? ንደርብዮ። ብስፒድ ናይ እግዚኣብሔር ንኺድ። ኣምላኽ ይመስገን። በቲ ናቱ መገዲ፣ በቲ ናቱ ፍጥነት ንኺድ። እግዚኣብሔር ከዓ ክረድኣና እዩ። ንዑ ዝኸውን መንፈስ ኣሎ። ዮሃንስ ምዕራፍ 16 ጥቕሲ 14 ብኣ ክዛዝም እንታይ እዩ ዝብለና? እቲ መንፈስ ምስ መጸ ግና ንሱ ኢሉ ብዛዕባይ እንታይ ክገብረኩም እዩ? ካባይ ወሲዱ እንታይ ክገብረኩም እዩ? ክነግረኩም እዩ። ንዓይ ከዓ እንታይ ክገብረኒ እዩ? ክኽብረኒ እዩ። ስለዚ መንፈስ ምሳኻ ዘሎ ምስቲ ብርሃን ዝኾነ ክርስቶስ፣ ካብ ክርስቶስ ወሲዱ ንዓኻ ይነግረካ። ክርስቶስ ኣብ ህይወትካ ከም ዝኸብርካ ይገብሮ። ክብሪ ንኣምላኽና ይኹን። ስለዚ ሒዝናዮ ዘለና መንፈስ ክሕንብበና ዝኽእል እዩ። ኣምላኽ ይመስገን። ምስ ፍጥነት ኣምላኽ፣ ምስ ምኽሪ ኣምላኽ ከጉዕዘና ዝኽእል፣ ከጓዓዘና ዝኽእል መንፈስ እዩ ዘሎ። ዕላማ መንፈስ ቅዱስ ምምፅኡ እምበኣር ንክርስቶስ ከኽብሮ ካብ ኮነ፣ ንክርስቶስ ከኽብሮ እንተኾይኑ ከዓ ካብ ክርስቶስ ምኽሪ ወሲዱ ንዓና ክገልጸልና ክእል ኣለዎ። ነዚ ቃል እዚ ከነንብቦ ከለና ኢሉሚኔሽን ክንረክብ ኣለና። ኣብ ቅድሚኡ ክንጽሊ ከለና ከም ፍቓድ ኣምላኽ ክንጽሊ ይድግፈና። ሽዑ እንታይ ትረክብ? ብርሃን ትረክብ። ብርሃን ትረክብ። ፍቓድ ኣምላኽ ተለሊ። ንኣምላኽ ዘሐጉሶ መርሚርካ ትረኽቦ። ከም ደቂ ብርሃን ኮይንካ ትመላለስ። እግዚኣብሔር ከዓ ባህ ይብሎ። ኣምላኽ ይመስገን። እዚ ክንገብር እግዚኣብሔር ርድኣና። ትኸይድ ኣይትኸይድን ምስኣ ኣብ ልበይ ስለ ዝመፀት። ኤልሳ እንተርኢናዮ ካብቶም ነቢያት ፈጺሙ ጌጋ ዝበሃል ዘይረኣኹሉ ኤልሳ እያ። ኤልሳ ትፈልጡኹም፣ ኤልያስ፣ ኤልሳ። ኤልሳ ኩሉ ሻዕ ጉዕዙ ብምርኣይ ይርኢ እዩ። ንሓሳብ ኣምላኽ ይርኢ እዩ። ሓደ ግዜ ጥራሕ ተኸዊልዎሲ እታ ሽናማዊት ድያ ወዳ ምስ መታ ኸይዳቶስ ኣምላኽ ዳ ተኸዊን ዳ ኸዊልለይ ኢልካ። ኣይገርመኩም? ገሊጽለይ ዘይኮነሲ ተኸዊልዎስ ገሪምዎ። ኣምላኽሲ ከመይ ገይሩ ዳ ከዊልለይ እዚኣስ ክነግረኒ ይደለየን። ንዑ ምኽዋል ናይ እግዚኣብሔር ሓሳብ እዩ ዝገርሞ። ኩሉ ሻዕ ይርኢ፣ ኩሉ ሻዕ ብብርሃን እዩ ዝመላለስ። ሓደ ግዜ ሰራዋን ምዕራፍ 6 ድሕሪ ናይ ካልኣይ ነገስ ሰራዋን ክብ ምሰልዎ እሱ ዝሪኦ ዘሎ ብርሃን እቲ ዒንቱ ካልእ ሰራዊት። ገሓዚ ግን ሰዓቢ እኮ እዩ ናቱ፣ ኣማኒ ንበሎ። ኩሉ ሻዕ ገሓዚ ከዓ ጸልማት ኣካይዱ ናይ ጸልማት እዩ። ኣማኒ ግን ኩላ ደርገፍገፍ እያ። ኣምላኽ ሰውረና ኣሕዋት፣ ካብ ደርገፍገፍ እግዚኣብሔር ሰውረና። ርኢ ተበለ፣ ውይ ኣታ እዚኦም ሰራዊት፣ ኣታ እግዚኣብሔር ዒንቱ ባኽፈተሉ በጃ ኸይልዎ። ሽዑ ኸ ነቶም ሰራዊት ምስ መፁ ኻሲ እግዚኣብሔር ዒንቶም ዕሮ ኸይልዎ። ንዖም ከዓ ደርገፍገፍ ኣቢሉ ወሲድዎም። ኣብቲ ንጉስ ምስ በፅሑ፣ ኣብቲ ንጉስ እስራኤል ምስ በፅሑ ከዓ ዒንቶም ክፈት ኢሎም ኣብ ቤት ማእሰርቲ ከም ዘለዉ ፈሊጡ። እቲ ገሓዚ ሰዓቢ እኮ እዩ። ከመይ ዝበለ ነቢ ሰዓቢ። ሓደ ግዜ እቲ ለምጻዊ፣ ለምጺ መን እዩ? ንእማን። ንእማን እቲ ለምጺ ዝሓዞ ምስ ተፈወሰ ህያብ ክህቦ ምስ ደለየ ንኤልሳዕ ኣይደለልካን ህያብ ካምሰሎ። ገሓዚ ግን እንታይ ገይሩ? እዛ ጎየ ኸይዱ ሓቢኡ ማለት እዩ። ቁርብ የድልያኒ እየን ዘእንስ ኢሉ ነቲ ናይ እግዚኣብሔር ሓሳብ ዘንጊዑ ጊፍቲ ሒዙ ምጽእ ክብል ከሎ ካብዚ ጊፍቲ እዚ ክትወስስ፣ ካብዚ ህያብ እዚ ክትወስስ ግዜ ድዩ ኢልዎ። ርእይዎ፣ ርእይዎ። ንኣምላኽ ዘሐጉስ ዝፈልጥ ነይሩ ኤልሳዕ። ምስኡ ዝጓዓዝ ነበረ ናቱ ኣገልጋሊ ግን ንኣምላኽ ዘሐጉስ ኣይርድኦ፣ ገለ ይርድኦ። ኣምላኽ ሰውረና። እዚ ድንቁርና በሃል ኣሕዋት። ኣብ መጨረሻ ብለምፂ ተወቂዑ። ኣምላኽ መሓሪ እኳ እንተኾነ ግን ብኣና ክጉሂ ፍቓድ ኣምላኽ ኣይኮነን። ከነምልኾ ከለናሲ ባህ ክብሎ ኣሕዋተይ። የሱስ ክርስቶስ እኮ ኩሉ ዝሃብካኒ ፍቓድ ገይረ ኣኽበርኩኻ ኢልዎ። ኩሉ እቲ ዝሃብካኒ፣ 1, 2, 3, 4, 5, 6, 7፣ ኩሉ። ደሓን፣ ደሓን ከምኡስ ዋላ ኣይንኹን። እስከ ናብኡ ገጽና ምምርማር ንኺድ ኣሕዋት። ናብ ምምርማር ገጽና ንኺድ። እግዚኣብሔር ንነፍሲ ወከፍና ክንምርምር ኣእምሮ ሂብና እዩ። ኣሜን። ኣእምሮ ሂብና እዩ። ስለዚ ናይ ሓደ ብሱላት ሰባት ጥራሕ ኣይኮነን ዝዕዮ እዚ፣ ወይ ናይ ሓደ ፈላጣ ጥራሕ ኣይኮነን። ንኹልና ሓሳብ ኣምላኽ ከነለሊ እንኽእለሉ ኣእምሮ ብክርስቶስ የሱስ ተዋሂብና እዩ እሞ ብብርሃን ክንመላለስ እግዚኣብሔር ይርዳእና። ጎይታ ይባርኽኩም። ክንጽሊ ኢና። እስከ ኣብ ቅድሚ እግዚኣብሔር ብብርሃን ምምልላስ ይኹነልና ኣሕዋተይ። ሃሌሉያ። ንኣምላኽ ዘሐጉሶ እናመርመርኩም እዩ ዝብል ዘሎ መጽሓፍ ቅዱስ። ከም ደቂ ብርሃናት። ኣምላኽ ኮታ ይርድኣና። ኣምላኽ ኮታ ይርድኣና ኣሕዋተይ። እዚ ብሩኽ ኣምላኽ ሲ ርድኣኒ እስከ በሉ ኣሕዋተይ። ክሳዕ ክንድዚ ዝጸረና፣ ክሳዕ ክንድዚ ዝሕልወና፣ ክሳዕ ክንድዚ ዝመርሓና ኣምላኽ ሲ ንምንታይ ንዕኡ ዘሐጉሶ እናመርመርና ምኻድ እምቢ ንብል ኣሕዋተይ? ኣይኹን፣ ካባና ይርሓቕ እዚ። እግዚኣብሔር ኣምላኽና ምኽርኻን ፍቕርኻን ኣፍቅደልና። ሃሌሉያ። እስከ ንጸሊ ኣሕዋተይ። ሃሌሉያ። ፍረ ብርሃን ንሰናይ ዘበለ ጽድቂ እዩ፣ ቅንዕና እዩ ኣሕዋተይ። ጸልማት ኣጽዋር ጸልማት ደርብዩ፣ ኣጽዋር ብርሃን ልበሱ። ነቲ ቃል እንፈልጦስ ክንነብሮ ኣሕዋተይ። ሓይሊ እግዚኣብሔር ክበና፣ ሓይሊ ክበና ኣሕዋተይ። ግዜ ስኢና ክንከውን ንኽእል ኢና። እግዚኣብሔር ግን ንኹሉ ዝኸውን ሓይሊ እንተሂብካ፣ ንኹሉ ዝኸውን ዓቕሚ ኣለዎ እቲ ሓይሊ። ብርሃኑ ኮታ የብርሃልና። ብርሃንና ደሚቑ ይውጻእ በኢየሱስ ክርስቶስ ስም። ንጸልማተይ ተብርሆ፣ ንብርሃነይ ተድምቖ ከም ዝብል ቃሉ። ዘፍቀረኩም ጎይታ፣ ዝተበጀወኩም ጎይታ፣ ዝሓልየልኩም ጎይታ፣ ዝድግፈኩም ጎይታ፣ ዝምሕረኩም ጎይታ፣ ኮታ እግዚኣብሔር ፍቓድካ ክምርምር ደግፈኒ በሉ ኣሕዋት። ኣብቲ ናትካ ላይን ክኸውን፣ ብናትካ ስፒድ ክጓዓዝ፣ ብናትካ ምሕንባብ ክሕንበብ፣ ብናትካ ፍቓድ ክኸይድ፣ ኮታ እግዚኣብሔር ደግፈኒ። እስራኤላውያን ካብቲ ሓደ ደስ ዝብሎም ዘብሉኻ፣ እቲ ደበና ጠጠው ክብል ከሎ ጠጠው ኢሉ፣ እቲ ብርሃን፣ እቲ ዓንዲ ሓዊ ደው ክብል ከሎ ደው ክብል፣ ክጓዓዝ ከሎ ይጓዓዙ ነይሮም። የዒንትና እስከ ይከፈት ኣሕዋተይ። ምለኸኒ ንዓይ ሪኦም ንዓኻ ክሪኡ፣ ምለኸኒ፣ ምለኸኒ፣ ምለኸኒ ንዓይ ሪኦም ንዓኻ ክሪኡ፣ ምለኸኒ፣ ምለኸኒ። ቤተይ ንቤትካ ክትውክላ፣ ቃልካ ክነብረሉ ኣብ ኩሉ ቦታ፣ ኣብ ከባቢየይ ጽቡቕ ምስክር፣ ኣይ ብዘረባ ብተግባር ክምህር፣ ኣብ ከባቢየይ ጽቡቕ ምስክር፣ ኣብ ከባቢየይ ብተግባር ክምህር። ዋን ሓሊፉ ዓይኒ ከይሓዘ፣ ጸልማት ዙርያይ ከይተቐነተ፣ ዝንበብ ደብዳቤ ኣብ ኩሉ ግሉጽ፣ ህይወተይ ክትምስክር ብዛዕባኻ የሱስ። ምለኸኒ ንዓይ ሪኦም ንዓኻ ክሪኦ፣ ምለኸኒ፣ ምለኸኒ፣ ምለኸኒ ንዓይ ሪኦም ንዓኻ ክሪኦ፣ ምለኸኒ፣ ምለኸኒ፣ ምለኸኒ ንዓይ ሪኦም ንዓኻ ክሪኦ፣ ምለኸኒ፣ ምለኸኒ፣ ምለኸኒ ንዓይ ሪኦም ንዓኻ ክሪኦ፣ ምለኸኒ፣ ምለኸኒ። እግዚኣብሔር ደግፈኒ በሎ ሕቶ። ርድኣና እግዚኣብሔር፣ ኣዒንትና ይከፈት። ርድኣና እግዚኣብሔር፣ ኣትካ ኸነለሊ እግዚኣብሔር፣ ብኣና ባህ ክብለካ እግዚኣብሔር። ደግፈና እግዚኣብሔር ኣምላኸይ፣ ኣብ ጉዕዞና እግዚኣብሔር ኣምላኸይ፣ ብመነባብሮና ዘይንጠላለፍ፣ ንሓሳብካ ነስተውዕል እግዚኣብሔር፣ ንፍቓድካ ነለሊ፣ ንሰናይ ግብሪ ዘበለ፣ ንጽድቂ፣ ንቕንዕና እግዚኣብሔር። እግዚኣብሔር ኣምላኸይ፣ መባርህትና ብሩህ፣ ሓቓቑና ዕጡቕ ኮይኑ እግዚኣብሔር ኣምላኸይ፣ ርድኣና እግዚኣብሔር፣ ደግፈና እግዚኣብሔር፣ ድኻምና ትፈልጥ ኢኻ እግዚኣብሔር፣ ደግፈና። ምለኸኒ ንዓይ ሪኦም ንዓኻ ክሪኦ፣ ምለኸኒ፣ ምለኸኒ፣ ምለኸኒ ንዓይ ሪኦም ንዓኻ ክሪኦ፣ ምለኸኒ፣ ምለኸኒ። ክርስቶስ ብርሃን እዩ። እንኮ ብርሃን ንሱ እዩ ኣሕዋተይ። ነቲ ዝስዕበኒ ብብርሃን ክመላለስ እምበር ብጸልማት ከቶ ኣይክመላለስን እዩ ዝብል ቃልካ። ኣምላኽና ደግፈና፣ መንፈስካ ይደግፈና። የዒንትና ይከፈት፣ የዒንትና ይከፈት በኢየሱስ ክርስቶስ ስም። ብብርሃን ምምልላስ ይኹነልና። ፍቓድካ ከግብረና ዝኽእል ብርሃን፣ ዓቕሚ፣ ጸጋ ኣብዝሓልና እግዚኣብሔር። ኣብ ምኽርኻ ምውዓል ይኹነልና እግዚኣብሔር። ምለኸኒ ንዓይ ሪኦም ንዓኻ ክሪኦ፣ ምለኸኒ፣ ምለኸኒ፣ ምለኸኒ ንዓይ ሪኦም ንዓኻ ክሪኡ፣ ምለኸኒ፣ ምለኸኒ። ካብ ኣነ ንውፃእ ኣሕዋተይ። What about me? ንውፃእ ኣሕዋተይ። ደጊም እቶም ዘለውስ ንክርስቶስ እምበር ንርእሶም ምእንቲ ከይነብሩ ክርስቶስ ኣብ ክንዲ ኩላቶም መተ ይብለና። ነገራት ይሕለፍ ንሕደጎ ኣሕዋተይ። ንኣምላኽ ዘሐጉሶ እናመርመርና ጥራሕ ንኺድ። ኣብ ዙርያ ንሃና ኣይንንበር። እግዚኣብሔር ርድኣና፣ እግዚኣብሔር ርድኣና፣ እግዚኣብሔር ርድኣና። ምለኸኒ ንዓይ ሪኦም ንዓኻ ክሪኦ፣ ምለኸኒ፣ ምለኸኒ። እዋን ሓሊፉ ዓይኒ ከይሓዘ፣ ጸልማት ዙርያይ ከይተቐነተ፣ ዝንበብ ደብዳቤ ኣብ ኩሉ ግሉጽ፣ ህይወተይ ክትምስክር ብዛዕባኻ የሱስ። ምለኸኒ ንዓይ ሪኦም ንዓኻ ክሪኡ፣ ምለኸኒ፣ ምለኸኒ። ደው ኢልና እስኪ ክንጽሊ ኢና ሓንቲ ደቂቕ እሞ ኣምላኽ ይመስገን። ኣብ ቅድሚ እግዚኣብሔር ብጸልማት ከቶ ኣይክመላለሱን እዩ ዝብል ቃል እዩ ኣሕዋተይ። ሃሌሉያ። ንኣምላኽ ዘሐጉሶ ምኽፋት የዒንቲ ይኹነልና ብኢየሱስ ክርስቶስ። የዒንትና ይከፈት ብኢየሱስ ክርስቶስ። ክንምርምር ኮለናስ ቃሉሲ፣ ክንጽሊ ኮለናስ እግዚኣብሔር ብርሃኑ ክበና ኣሕዋት። ኩሉ ምኽንያት ዝኾነና ካብ ዙርያና ክንሰብሮ ኢና። ኣምላኽ ይመስገን። ብስልጣን ብኢየሱስ ክርስቶስ ስም ዓመፃ ዘበለ ብኢየሱስ ክርስቶስ ስም ይነቐል። ግብሪ ጸልማት ዘበለ ብኢየሱስ ስም ይነቐል። ንሓድሕድና ንደጋገፍ ኣሕዋተይ። ንሓወይ ክዕምፆ ዝመጽእ ክፉእ ናይ ጸልማት ሓይሊ በኢየሱስ ስም እቃወሞ ኣለኹ። ንሓፍተይ ክዕምፃ ዝመጽእ ናይ ጸልማት ሓይሊ በኢየሱስ ስም ይሰብሮ ኣለኹ። ብስልጣን ብኢየሱስ ስም ይሰበር። ዝዕዝም ዘበለ፣ ዘደንዝዝ ዘበለ፣ ኣታ ደቂስካ ዘለኻ ካብ ምዉታት ተንስእ እሞ እግዚኣብሔር ከብርሃልካ እዩ ከም ዝበለ፣ ካብ ምዕዛም ምውፃእ ይኹነልና በኢየሱስ ክርስቶስ ስም። ክርስቶስ ከብርሃልኪ፣ ክርስቶስ ከብርሃልካ ፍቓድ እግዚኣብሔር እዩ። ሃሌሉያ። ብጎይታ ብኢየሱስ ክርስቶስ ስም፣ ብጎይታ ብኢየሱስ ክርስቶስ ስም ናይ ጸልማት ሓይሊ ንሰብሮ ኣለና። ኣጋንንታዊ ምኽሪ ንሰብሮ ኣለና። ብሕማም ኣቢሉ ዝዕዝመና ንሰብሮ ኣለና። ብስእነት ኣቢሉ ዝቃወመና ንሰብሮ ኣለና። ብዝተፈላለየ ብኢየሱስ ክርስቶስ ትራማ ገይሩ ንርእሰና ዝኹንን መንፈስ ብስልጣን ብኢየሱስ ስም ንሰብሮ ኣለና። በኢየሱስ ስም ይሰበር። ፍረ ብርሃን ሰናይ ኣሕዋተይ፣ ጽድቂ እዩ፣ ቅንዕና እዩ። ሃሌሉያ። ብኢየሱስ ክርስቶስ ስም ኣብ ድቃስ ኣብ ምዕዛም ዘእተወ መንፈስ ሰብሮ ኣለኹ። ንህዝቢ እግዚኣብሔር ኣዒንቱ ዝሰወረ ብኢየሱስ ስም ሰብሮ ኣለኹ። ብብርሃን ምምልላስ ይኹነልና በኢየሱስ ስም። ሃሌሉያ። ብብርሃን ምምልላስ ይኹነልና። ክርስቶስ ከብርሃልካ እዩ። ተንስእ ኢሉ ኣምላኽ መስገን። ብርሃንኪ ወፂልኪ፣ ብርሃንኪ መፂልኪ፣ ክብሪ እግዚኣብሔር ካ ወፂልኪ እሞ ተንስኢ፣ ብርሂ። በኢየሱስ ክርስቶስ ምብራህ ይኹነልና። እግዚኣብሔር ኣምላኸ ጉዕዘና ዘበለ ብግልና ይኹን ከም ማሕበር እግዚኣብሔር ብብርሃን ይኹነልና። ብምርዳእ ይኹን እግዚኣብሔር ፍቓድካ ጥራሕ እናፈጸምና ክንከይድ ርድኣና እግዚኣብሔር። ንዓኻ ዘሐጉስ እናመርመርና እግዚኣብሔር ክንከይድ ኣእምሮና ባርኽ እግዚኣብሔር። ኣእምሮና ባርኽ። ዝደንዘዘ ኣእምሮና ኣበራብሮ እግዚኣብሔር። ኣበራብሮ እግዚኣብሔር ኣምላኸ። ኣለማምዳ ነፍሰይ፣ ኣለማምዳ ዝሃድኣሉ ስፍራ፣ ኣለማምዳ፣ ኣለማምዳ ነፍሰይ፣ ኣለማምዳ ገጽካ ትደልየሉ፣ ኣለማምዳ፣ ኣለማምዳ ነፍሰይ፣ ኣለማምዳ ደሃይካ ትሰምዓሉ፣ ኣለማምዳ፣ ኣለማምዳ ነፍሰይ፣ ኣለማምዳ ገጽካ ትርእየሉ፣ ኣለማምዳ፣ ኣለማምዳ ነፍሰይ፣ ኣለማምዳ ቃልካ ተንብበሉ፣ ኣለማምዳ፣ ኣለማምዳ ነፍሰይ፣ ኣለማምዳ ደሃይካ ትሰምዓሉ፣ ኣለማምዳ፣ ኣለማምዳ ነፍሰይ፣ ኣለማምዳ ድምፅኻ ትሰምዓሉ፣ ኣለማምዳ። ኣለማምዳ ተዓርፈሉ ስፍራ፣ ኣለማምዳ፣ ኣለማምዳ ነፍሰይ፣ ኣለማምዳ ተዓርፈሉ ስፍራ፣ ኣለማምዳ። ሃሌሉያ፣ ሃሌሉያ። እቲ ኣብ ጸልማትሲ ብርሃን ይብራህ ዝበለ ኣምላኽ፣ ንብርሃን ፍልጠት ናይ ኣምላኽ ክብሪ ገጽ መድሓኒና የሱስ ክርስቶስ ኣብ ልብና ኣብርሆ። ሃሌሉያ። ስለዚ ደጊም ከም ደቂ ብርሃን ክንመላለስ ሎሚ እግዚኣብሔር ቃሉ ስለ ዝሃበና እግዚኣብሔር ይመስገን። እስኪ ቃል ኪዳን ክንኣቱ ኢና ኣብ ቅድሚ እግዚኣብሔር ኣምላኽና። ሃሌሉያ፣ ሃሌሉያ። እንታይ ኣሎ ኣብ ህይወተይ? ወዲ ብርሃን እየ እንዳበልኩስ እግዚኣብሔር ተዘብርሃለይ ሎሚ። ብርሃን እኳ በሪሁ ክነሱ፣ ምርኣይ ኣቢኒ እኳ ክነሱስ፣ ግን ሎሚ እግዚኣብሔር እንተዘርእየኒ፣ እቲ ፍቓዱ ኸዓ እንተ ክርኢ ኣዒንተይ ተዝኸፍቶስ፣ ኣበየናይ ህይወተይ ዘንቢለ ዘለኹ? ኣበየናይ እዩ እቲ ዘሎ ዝንፈተይ? ሃሌሉያ። ርድኣኒ ንበሎ፣ ኣምላኽ ይመስገን። ርድኣኒ፣ ሓግዘኒ ንበሎ፣ እግዚኣብሔር ይመስገን። ሃሌሉያ። እስኪ ከምቲ ዘረባና ከምኡ ክኸውን ህይወትና፣ ኣምላኽ ይመስገን። ከምቲ ሽምና ከምኡ ክኸውን፣ ኣምላኽ ይመስገን። ኣካይዳና፣ እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ። ደግፈኒ ክንብሎ ኢና። ሒደት ደቓይቕ። እግዚኣብሔር ርድኣኒ፣ ሳግረኒ እግዚኣብሔር። ካብዚኣ ክወፅእ ከለኹ ተመላሊሰ ናብ ሓደ ነገር ክምለስ ኣይደልን እየ። እግዚኣብሔር ደግፈኒ ኢሎ። ሃሌሉያ፣ ሃሌሉያ። ሃሌሉያ። ኣሜን። ሃሌሉያ። ኣሜን። ሃሌሉያ፣ ሃሌሉያ፣ ሃሌሉያ። እሰይ። ደግፈኒ ጎይታ። ኣእምሮ ይለውጥ። እስኪ ሎሚ ካብዚ ምስ ወጻኹ እንታይ እባ ክገብር እግዚኣብሔር ኣምላኸይ? ዝመጽእ ዘሎ ሰሙን ክምለስ ከለኹስ ሓደ ስቴፕ ንላዕሊ ዝሰገርኩ ክኸውን እግዚኣብሔር ኣምላኸይ። ሃሌሉያ፣ ሃሌሉያ፣ ሃሌሉያ። ኣሜን። ሃሌሉያ። ኣሜን። ሃሌሉያ። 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 ኣሜን። ኣፍቅረካ እየ ክብል ከለኹ። ሃሌሉያ። ሃሌሉያ። እፈትወካ እየ ኢየሱስ፣ ኢየሱስ፣ ኢየሱስ። ኣፍቅረካ፣ ኣፍቅረካ እየ ኢየሱስ፣ ኢየሱስ፣ ኢየሱስ። እፈትወካ፣ እፈትወካ እየ ኢየሱስ፣ ኢየሱስ፣ ኢየሱስ። እንደገና ኣፍቅረካ፣ ኣፍቅረካ እየ ኢየሱስ፣ ኢየሱስ፣ ኢየሱስ። ሃሌሉያ። እፈትወካ እየ ኢየሱስ፣ ኢየሱስ፣ ኢየሱስ። ፍቕርኻ፣ ፍቕርኻ መሲጡኒ። ሃሌሉያ። ኣፍቅረካ ይድርኸኒ። ሃሌሉያ። ኣምልኮ፣ ኣምልኮ ይብለኒ። ኣሜን። ኣምልኮ ኣምልኮ ይብለኒ ኣብ ትሕቲ እግርኻ ስሒቡ ትወኒ ኣምልኮ ኣምልኮ ይብለኒ ሃሌሉያ ኣብ ትሕቲ እግርኻ ስሒቡ ትወኒ። ሃሌሉያ። እቲ ንገብሮ እቲ ንዑ ኢልና እነምልኾ እቲ እንውስኖ ውሳኔ ኩሉ ካብ ፍቕሪ ዝተላዕለ እዩ ኣሕዋት። ከምቲ ዓንተወይ ዝበልናዮ ክምሕረና ዘይደክም ክምሕረና ዘይሕለል ምሳና ጉዳይ ዘለዎ ኣምላኽ እንተ ደኣ ኮይኑ ካብ ፍቕሩ ዝተላዕለ። ሃሌሉያ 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 ሃሌሉያ። ኣሜን ኣሜን ኣሜን። ሃሌሉያ ኣሜን ኣሜን። ሃሌሉያ። ምስ ግዜና ኣንጻር ሓንሳእ ጥራይ ሃዲእና ሓንቲ ደቂቕ ዓይንትና ዓሚትና ኣእዳውና ሓፍ ኣቢልና እግዚኣብሔር ኣምላኽና ሽምካ ብሩኽ ይኹን። ስለ ዘብራህካልና ብርሃን ተመስገን። ህይወት ተገልጸት። እታ ህይወት እቲኣ ድማ ብርሃን ሰብ ነበረት። ነቶም ኣብ ጸልማት ዝመላለሱ ዝነበሩ ኩሎም ብርሃን በሪሃትሎም። ደቂ ሰባት ግብሮም ክፉእ ስለ ዝኾነ ግና ካብ ብርሃን ጸልማት ሓረዩ። ኣባና ግን ከምኡ ኣይኮነን ኣሕዋተይ። ነቲ ብርሃን ሓሪና ዝተቐበልና ውሉዱ ኢና። ኣምላኽ ይመስገን። ስለዚ ከም ደቂ ብርሃን ክንመላለስ ሎሚ እግዚኣብሔር ተዛሪቡና ኣሎ። እግዚኣብሔር ይመስገን። ሃሌሉያ። ከም ደቂ ጸልማት ክንመላለስ ንዕኡ ሰብ ዕድኡ ኣይኮንናን። ሃሌሉያ። ምናልባት ኣብ ህይወትና ናይ ብርሃን ነገር ውሒዱ እንተ ደኣ ሃልዩ ድማ ዳዊት ከምኡ ኢሉ ጸልዩ ኣሎ፣ ብርሃንካን ሓቅኻን ለኣኽ፣ ንሳተን ከኣ ይምርሓኒ ናብ ቅዱስ ከረንካ ናብ ማሕደርካ የብጽሓኒ ኢሉ። ሃሌሉያ። እግዚኣብሔር ኣቦና ነመስግነካ ኣሎና። ስለ ዝጸንሓና ግዜ ተመስገን። ስለ ማእከልና ዝፈሰሰ ህያው ቃልካ ተመስገን። ስለ ማይክ ሓወይ የመስግነካ ኣለኹ፣ ስለ ኣብኡ ዘቐመጥካዮ ጸዓት፣ ስለቲ እግዚኣብሔር ኣብኡ ዘቐመጥካዮ ህያው ቃል ነመስግነካ ኣሎና። ብኡ ኣቢልካ ሎሚ እግዚኣብሔር ስለ ዝተዛረብካና ነመስግነካ ኣሎና። እግዚኣብሔር ብርሃን በሪሁልና፣ ኣብ ብርሃን ክንመላለስ ከም ደቂ ብርሃን እግዚኣብሔር ኣምላኸይ ንዓኻ ዘሐጉሰካ ጥራይ እንዳሓሰብና ክንከይድ ሎሚ ብቓልካ ተዛሪብካና ኣለኻ እሞ እግዚኣብሔር ነዚ ንምዃን ነዚ ንምግባር እግዚኣብሔር ሆይ ብመንፈስካ ክትድግፈና ኣእዳውና ናባኻ ነልዕል ኣሎና። እግዚኣብሔር ከምኡ ክንከውን ከምኡ ኢልና ክንመላለስ ድሮ እግዚኣብሔር ቃልካ ኣቲኻልና ኣለኻ። እግዚኣብሔር ኣምላኽ ክርስቶስ ከብርሃልካ እዩ ተባሂሉ ተጻሒፉሉ። ካብ ሙታን ተንስእ ክርስቶስ ከብርሃልካ እዩ ተጻሒፉሎ እሞ እንሆ ካብ ሙታን ንትንስእ ኣሎና። ኣእዳውና ሓፍ ነብል ኣሎና። እግዚኣብሔር ስለ ትረድኣና ነመስግነካ ኣሎና። እግዚኣብሔር ኣብ ቅድሜና ናይ ጸልማት ነገር ኩሉ ክንሓድግ ኒዮ ክንብሎ እግዚኣብሔር ሆይ ከም ደቂ ብርሃን ግና እግዚኣብሔር ሆይ ክዳንካ ክንክደን ክንቅንጥጦ ኩሉ ነገርና ክትድግፈና ንጸሊ ኣሎና። ኣእምሮና ይብርሃሉ እግዚኣብሔር ኣዒንትና ክፈት ኢልና ንጸሊ ኣሎና። ስለ ዝጸንሓና ኩሉ ግዜ ተመስገን። ሰሙንና ኩሉ ኣሕሊፍና ንኣኻ ንበካ ኣሎና። እግዚኣብሔር ሆይ እቲ ሕነ ዝፈዲ ቀቅድሜና ኸኣ ዝወጽእ እሞ ነገራት እግዚኣብሔር ንኽፉእ ክገብር ዝሓስብ ዘበለ ኩሉ ብጎይታ ብኢየሱስ ክርስቶስ ሽም ዝተኣስረ ይኹን። እግዚኣብሔር ወኣምላኽ ህዝብኻ ብበረኸት ይእቶ ብበረኸት ይውጻእ ኢልና ንጸሊ ኣሎና። ክፉእ ደልዩ እግዚኣብሔር ይስኣኖ፣ በረኸትካ ኣብ ልዕሊ ህዝብኻ ይውረድ ኢልና ንጸሊ ኣሎና። ህዝብኻ ባርኮ እግዚኣብሔር ሆይ፣ ንህዝብኻ እግዚኣብሔር ብብርሃንካ ኣሰንዮ እግዚኣብሔር ሆይ፣ ናባኻ ንኽቐርብ እግዚኣብሔር ብናይ ዘለኣለም ምሕረትካ ንህዝብኻ ናባኻ ሰሓቦ ኢልና ንጸሊ ኣሎና። እግዚኣብሔር ሆይ ስለ ኩሉ ኣገልግሎት፣ ስለዚ ኣብ ዝተገበረ እግዚኣብሔር ኩሉ መስዋእቲ ምስጋና እግዚኣብሔር ሆይ እስኻ ደስ ኢሉካ ኣሽቲትካዮ ኢኻ እሞ ነመስግነካ ኣሎና። ክብሪ፣ ኣምልኾ፣ ስግደት ኩሉ ንኣኻ ይኹን። ኣሜን ኣሜን። ጎይታ ይባርኽኩም። ብሰላም ኪዱ። ፕሮግራምና ወዲእና ኣለና። ተባረኹ።